ብዓይነይ። ያ፣ ደሓን ዶ መስል? ምስ ሰላም ክቡራንን ክቡራትን ተዓዘብቲ ቲቪ ዲያስፖራ ቋንቋ ትግርኛ፣ ከመይ ቀኒኹም? ዝሓለፈ ሰሙን ንወይዘሮ ፌቨን ኣስገዶም ብምዕዳም፣ ምስዚ ህልው ኩነታት ብምትእስሳር፣ ብፍላይ ኣብ ትምህርቲ ኣተኲርና፣ ሆም ስኩሊን ወይ ድማ ኣብ ቤትካ ተማሃር ዝብል ኣርእስቲ ብምሓዝ፣ ምስኡ ዝተኣሳሰር ሕቶታት ኣቕሪብናላ፣ ሓፈሻዊ መብርሂ ሂባትና ነይራ። ሎሚ እውን ካብዚ ምስ ኮሮና ዝተኣሳሰር ኩነታት ከይወጻእና፣ ብቐንዱ ኮሮና ቫይረስ እንታይ እዩ፣ ከመይ ዝኣመሰለ ምልክታት የርኢ ንዝሓዞ ሰብ፣ ካልእ ምስኡ ዝተኣሳሰር እውን ንሕብረተሰብና ዝያዳ መብርሂ ክህቦ ዝኽእል ዕድል ብምፍጣር፣ ንመንእሰይ ሚልዮን ኣብርሃ ብምዕዳም ኣብ ስቱድዮና ኣቕሪብናዮ ኣለና። ንመንእሰይ ሚልዮን ኣብርሃ ብዝሃበና ግዜን ዕድልን ኣዚና ኣዚና ብሽምኩምን ብሽም ማሕበር ኤርትራውያን፣ ማሕበር ሜድያ ኤርትራውያን ኣብ ስዊዘርላንድን ብዲያስፖራ ቲቪን እናመስገናዮ፣ ንስኹም እውን ብቐጥታ ሕቶታት ክተቕርቡ ከም ትኽእሉ፣ እቲ ቴሌፎን ወይ ድማ እቲ መስመር ናትና ከኣ ነጻ ምዃኑ ክንሕብረኩም ንፈቱ። ቁጽሪ ቴሌፎን ናትና 032 313 30 30 እዩ። እዚ ብነጻ እትድውሉሉ መስመር ኮይኑ፣ ሕቶታትኩም ክንጽበ ኢና። እምበኣርከስ ናብ ሚልዮን ክንሰግር። ሚልዮን ኣብርሃ፣ እንቋዕ ኣብ ስቱድዮና ብሰላም መጻእካ። የቐንየለይ። ስለቲ ዝሃብካና ዕድል ብሽም ተዓዘብቲ ኣዝየ የመስግን። ቅድሚ ናብቲ ቀንዲ ኣርእስትና ወይ በዚ ኣብ ስክሪን ንሪኦ ዘለና መልክዕ ዘለዎ ግን ከኣ ሓደገኛ ፍጥረት ቅድሚ ምዝራብና፣ ሚልዮን ኣብርሃ መን እዩ? ምስ ተዓዘብትና ክትላለ በዚ ኣጋጣሚ ዕድል ክፈጥረልካ። ኦኬ፣ መጀመርታ የቐነለይ ሓወይ ዓብዱ፣ ስለቲ ናብዚ ዓዲምካ ኣብዚ እቲ ዝፈልጦ ወይ ከዓ እቲ ድሩት ዝኾነ ኣፍልጦ ብዛዕባ ኮሮና ቫይረስ ዘለኒ ምስ ህዝበይ ከካፍል ነዚ ባይታ እዚ ምፍጣርካ ንኩሎም መሳርሕትኻ ድማ የመስግን። ናብታ ቀዳመይቲ ሕቶኻ ክሰግር እንተ ደኣ ኮይነ ድማ፣ መጀመርታ እዚ ኮሮና ቫይረስ ዝበሃል ቫይረስ ኣብ ከባቢ 1900 ምሳኻ ኣላልየና። እወ፣ መጀመርታ ከላልየካ እንተ ደኣ ኮይነ ድማኒ ኣነ ኣብ ኣስመራ ተወሊደ፣ ኣብ ኣስመራ ዓብየ። እቲ ቤት ትምህርትታት ድማኒ ኣብ ኣስመራ ኩሉ ተማሂረዮ ማለት እዩ። ኣብ ከባቢ 2010 2009 ድማኒ ናይ ሕክምና ትምህርተይ ኣብኡ ኣብ ኤርትራ ኣዛዚመ ማለት እዩ። ኣብ ዝተፈላለየ ጽፍሕታት ናይ ሚኒስትሪ ጥዕና ክሰርሕ ድሕሪ ምጽናሕ ን2 ዓመት ማለት እዩ። ብ2013 ናብ ስዊዘርላንድ መጽየ፣ ኣብዚ ዘለናዮ ዓዲ ማለት እዩ። 2 ዓመት ዝኣክል ድማኒ ኣብ ክፍሊ ተላባዒ ሕማማት ኣብ ዩኒቨርሲቲ ባዝል ተማሂረ ማለት እዩ። ድሕሪኡ 2 ዓመት ዝኣክል ድማኒ ኣብ ዩኒቨርሲቲ ኦፍ በርን ከም ሪሰርቸር ኮይነ ወይ ከዓ ከም ክፍሊ ናይ መጽናዕቲ ኣሎ ኣብ ዩኒቨርሲቲ ኦፍ በርን፣ ኣብኡ ከም ሪሰርቸር ኮይነ ሰሪሐ ማለት እዩ። ድሕሪኡ 1 ዓመት ዝኣክል ድማኒ ከም ፕሮጀክት ማናጀር ኮይነ ኣብ ሓንቲ NGO ኣብዚ በርን ትርከብ ማለት እዩ። ከም ፕሮጀክት ማናጀር ናይ ዝተፈላለየ ናይ ጥዕና ትካላት ኣብ ኔፓልን ስሪላንካን ኮይነ ሰሪሐ ነይረ። ሕጂ ኣብዚ ግዜ እዚ ድማ ኣብ ኢንሰል ግሩፕ ዝበሃላ ሽዱሽተ ዝተፈላለየ ሆስፒታላት ዘጠቓልል ግሩፕ ኣብኡ ከም ሪሰርቸር ኮይነ ይሰርሕ ኣለኹ። ብኸፊል ናይ ግዜ ድማኒ ኣብ ክፍሊ ከምዚ ናይ ካውንስሊን ናይ ኮሮና ዝሓመሙ ሰባት ወይ ከዓ ዝኣልዩ ሰባት ድማ ይሰርሕ ኣለኹ ማለት እዩ። የቐንየልና መንእሰይ ሚልዮን ኣብርሃ። ደጊመ ደጋጊመ ብሽም ተዓዘብትና ከመስግነካ እፈቱ። እዚ ካባኻ ክንረኽቦ እንጽበዮ ፍልጠት ብቐሊሉ ዝርከብ ኣይኮነን። ብፍላይ ነቲ ሕብረተሰብና ብቋንቋኡ ንኽተረድኦ ሰናይ ድልየትን ተበግሶን ብምርኣይካ ኣዝየ ዝንእድ። ናብ ሕቶታትና ክንሰግር፣ በቲ ቀንዲ ኣርእስትና ክንጅምር። ኮሮና ቫይረስ ብስነ ፍልጠታዊ መንገዲ ክግለጽ እንከሎ እንታይ እዩ? ካብ ካልኦት ቫይረሳት ከ ብምንታይ ይመሳሰል፣ ብምንታይ ከ ይፍለ? እዋ፣ እዚኣ ኣገዳሲት ሕቶ እያ። እዚ ኮሮና ቫይረስ ዝበሃል ካብ ሓደ ኮሮና ቪሪድያ ዝበሃሉ ዓሌት ናይ ቫይረሳት ኮይኑ ኣብ ከባቢ 1930 ኣብ ኣሜሪካ እዩ ተረኺቡ መጀመርታ። ኣብዚ ትሕቲ እዚ ኮሮና ቫይረስ ዝበሃሉ ዝተፈላለዩ ቫይረሳት ከም ዘለዉ ፍሉጣት እዮም ማለት እዩ። እዚ ንሕና ብወግዒ ኮሮና ቫይረስ ኢልና ንጽውዖ ዘለና ሓደ እሱ ጥራይ ዘይኮነ፣ ንዕኡ ከም ኣሕዋቱ ዝኾኑ ካልኦት ቫይረሳት እውን ኣለዉ፣ ግን መጸውዒ ሽሞም ኮሮና ቫይረስ ተባሂሎም ይጽውዑ ማለት እዩ። እዚ ቫይረስ እዚ ፍሉይ ዝገብሮ ወይ ብፍሉይ ዘፍልጦ ነገር ድማኒ እዚ ሕጂ ንሪኦ ዘለና ኩነታት ማለት እዩ። ተላባዕነት ናይዚ ቫይረስ እዚ፣ እዚ ቫይረስ እዚ ዝሓዞ ሰብ ወይ እዚ ቫይረስ እዚ ካብዚ ዘለዎ ደረጃ ኣብ ውሽጢ ቁሩብ ኣዋርሕ ወይ ኣብ ውሽጢ ቁሩብ መዓልታት ናብ ብዙሕ ቦታታት ክበጽሕ ከም ዝኽእል ስለ ዘርኢ ማለት እዩ። ካልኣይ እቲ ተፈጥሮኣዊ ቅርጹ ናይቲ ቫይረስ ድማኒ ከምዚ ምናልባት ኣብ ስክሪን እንሪኦ ዘለና ክብብ ዝበለ ኮይኑ፣ ኢንቨሎፕ ዝበሃል ወይ ከዓ ንዑ ካቨር ዝገብሮ ወይ ከዓ ዝሽፍኖ ኣካል ዘለዎ፣ ኣብ ዝኾነ ቦታ ከዓ ጥብቕ ኢሉ ክጸንሕ ዝኽእል ዓይነት ቫይረስ ስለ ዝኾነ እዩ። ምናልባት ሓፈሻዊ ብዛዕባ ኮሮና ቫይረስ ክትዛረብ እንተ ደኣ ኮንካ፣ መብዛሕትኡ ግዜ ኣብ እንስሳታት ዝረአ ቫይረስ ኮይኑ፣ ሕልፍ ሕልፍ ኢሉ ኣብ ታሪኽ ግን ካብ እንስሳታት ብፍላይ ድማ ካብ መንካዕ ነጢሩ ናብ ሰብ ሓሊፉ ዝኾነ ጸገማት ዘምጽእ ቫይረስ ምዃኑ ክሳብ ሕጂ ዝፍለጥ ነገር እዚ ኣሎ ማለት እዩ። እዚ ኮቪድ 19 ዝበሃል ቫይረስ፣ እዚ ሕጂ ብዛዕባኡ ንዛረብ ዘለና፣ ኣብ መጉልሒ መርኣዪ ወይ ድማ ኣብዚ ማይክሮስኮፕ ብሓቂ ድዩ ከምዚ ኣብዚ ኣብ ኣድቨርታይዚንግ ወይ ድማ ኣብዚ ንመጠንቀቕታታት ዝስደድ ዘሎ ስእሊ፣ ዋላ ኣብዚ ጎንና ዘሎ ሕጂ፣ ብሓቂ ድዩ ኣብቲ ማይክሮስኮፕ ከምኡ ኮይኑ ይረአ ወይስ ዝተጋነነ መልክዕ እዩ? እቲ ምልክት ብሓርፋፍ ስእሊ ማለት እዩ። ልክዕ ከምዚ ኣብዚ ስክሪን ንሪኦ ዘለና እዩ ዝመስል። ክብብ ዝበለ ካቨር ኣለዎ፣ ኢንቨሎፕ ንብሎ ማለት እዩ ብእንግሊዝኛ። ዝሽፍኖ ነገር ኣሎ። እቲ ኮሮና ዝብል ቃል ንባዕሉ ከማኒ ከምዚ ብትግርኛ ኮሮና ኢልና ንጽውዖ፣ ከምዚ ናይ ንጉስ ኣብ ላዕሊ ዝግበር፣ ከምዚ ናይ ንጉስ ናይ ክብሪ ዝግበር ኣብ ላዕሊ፣ ልክዕ ከምኡ ስለ ዘለዎ፣ ቅርጺ ስለ ዘለዎ ወይ መሸፈኒ ስለ ዘለዎ እዩ ኮሮና ተባሂሉ ዝጽዋዕ ማለት እዩ። ከምታ ንሪኣ ዘለና ኣብዛ ስእሊ ምናልባት ክብብ ዝበለ ኩዕሾ ዝመስል ቅርጺ ኣለዎ። ካብኡ ዝብገስ ከዓኒ ውጽእ ውጽእ ዝበለ ክፋላት ኣለዎ ማለት እዩ። ብኡ ገይሩ ድማ ኣብ ዝተፈላለየ ቦታታት ንኽሕዝ ይሕግዞ። ሕጂ ኣብ ማይክሮስኮፕ፣ ኤሌክትሮኒክ ማይክሮስኮፕ እንድሕር ደኣ ክትሪኦ ፈቲንካ ድማ እቲ ቅርጺ ተመሳሳሊ ከምዚ ይኸውን። ንሰብ ንኽርድኦ ተባሂሉ እዩ ብኸምዚ ዓይነት መልክዕ ዝቐርብ እምበር ኣብቲ ውሽጢ ክትሪኦ እንከለኻ ፍልልይ ኣለዎ። ሓፈሻዊ ንኽስእሎ ንኽጥዕም ግን ብኸምዚ ዓይነት መልክዕ እዩ ዝቐርብ ማለት እዩ። ኣብቲ ሓፈሻዊ ኣገላልጻ ክንገር እንከሎ፣ ኣብቲ ፈለማ ብፍላይ ኣብ ውሃን ትበሃል ናይ ሓንቲ ከተማ ናይ ቻይና፣ ዓባይ ከተማ ናይ ቻይና፣ ካብኡ ተበጊሱ ይበሃል ነይሩ። ኣብኡ እውን ከም መበገሲ ስእሊታት እውን ዝዝርጋሕ ዝነበረ ነይሩ። ብብዝሒ ስጋ ዝሽየጠሉ ቦታ፣ ብፍላይ ህይወት ዘለዎ ብስግኡ ክሽየጠሉ ዝኽእል ቦታ ምዃኑ፣ ካብኡ ናብኡ ከዓ ካብ መንካዕ ከም ዝተበገሰ መግለጺ ይወፅእ ነይሩ። ሕጂ ደንጉዩ ብዝርአ ዘሎ ሓበሬታታት ግን፣ ካብ ቤተ ምርምር ኣብ ውሃን ዘሎ ዓቢ ቤተ ምርምር ሰሊኹ ዝወፀ እዩ ዝብል ገለገለ ጽሑፋት እውን ዝወፅእ ኣሎ። ሕጂ ኣብቲ ዘለኻዮ ቦታ ናይ ምርምር ቦታ እውን ስለ ዝኾነ፣ ብዙሕ እውን ዝተዓዘብካዮን ዘንበብካዮን ክህልወካ ይኽእል እሞ ኣየናይ ይኸውን እቲ ሓቂ? እዚኣ መቸም ኣገዳሲት ሕቶ እያ። ክሳብ ሕጂ እውን ብዛዕባ እዚ ቫይረስ ኣካታዒት ጉዳይ እያ ዘላ ማለት እዩ። ገሊኡ ሰብ ወይ ገሊኦም ዝፈልጡ ሰባት ካብ ኦሪጂን ወይ ከዓ መበቆል ናይዚ ቫይረስ ከም ዝበልካ ካብ ባትስ ወይ ከዓ ካብ መንካዕ እዩ ይብሉ። ገሊኦም ከዓኒ ነዚ ዝቃወሙ ካልኦት ሰባት እውን ኣለዉ። ኣብ ክልተ ዝተገምዑ እዮም። እቶም ሓደ ከምዛ ዝበልካዮም ካብቲ ላቦራቶሪ ዝፀለቐ እዩ ዝብሉ ኣለዉ። እቶም ሓደ ከዓኒ ካብ መንካዕ እዩ። ሕጂ ብሳይንሳዊ ደረጃ ክትሪኦ እንከለኻ፣ ብመጽናዕቲ ደረጃ ክትሪኦ እንከለኻ ክሳብ ሕጂ ዝድገፍ ነገር ካብ መንካዕ ከም ዝመጸ እዩ ዝሕብር። እዚ ግን ዝተረጋገጸ ዝተወድአ ነገር ኣይኮነን። ምኽንያቱ፣ እቲ ክግበር ዝግብኦ ነገር መብዛሕትኡ ግዜ ካብቲ ኣብ መንካዕ ዘሎ ቫይረስ ኮሮና ቫይረስ ልክዕ ክትሪኦ ኣለካ ቅርጹ ኣብ ውሽጢ ኣቲኻ ማለት እዩ። እቲ ጀነቲክ ናቱ ክትሪኦ ክትክእል ኣለካ። ንዑ ርኢኻ ልክዕ ኣብቲ ሰብ ምስ እትረክብ፣ ኣሃ፣ ካብዚኣ እዩ ልክዕ ከምዚኣ መጺኡ ወይ እዚ ሲ ካብዚኣ እዩ ልክዕ ናብዚኣ ሰጊሩ ከብለካ ክኽእል ኣለዎ። ኣብ መንጎ ኣብ ከምዚ ሕጂ ኣብ መንጎ ካብታ መንካዕ ናብቲ ሰብ ዘሰጋግር ድማ ካልእ ፍጥረት ኣሎ ማለት እዩ። ፓንጎሊን ዝበሃል ፍጥረት ኣሎ። ንዕኡ እሱ ካብታ መንካዕ ተቐቢሉ ናብ ሰብ ኣስጊርዎ እዩ ዝበሃል። ሕጂ እዚ ዝተረጋገጸ ዝተወደአ ነገር ኣይኮነን። ብሳይንስ ግን ተበጺሑ ዘሎ ክሳብ ኣብዚ እዩ በጺሑ ዘሎ። እዚ ዝድግፍ ከዓ ሳይንስ ማለት እዩ ክሳብ ሕጂ። እቶም ሓደ ከም ዝበልካዮ ብክለሰ ሓሳብ ዝበጽሕዎ ወይ ከዓ ከምዚ ናይ ተቃውሞ መልክዕ ዘርእዩ ወይ ከዓ ንዝበዝሐ ሰብ ናይ ጥርጠራ ነገራት ዘርእዩ ሰባት ድማኒ ካብቲ ናይ ላቦራቶሪ ኣብ ውሃን ዘሎ ማለት እዩ። እቲ ዝዓበየ፣ ኣብ ኤሽያ ብምሉእ ዝዓበየ ናይ ኮሮና ቫይረስ ወይ ከዓ ቫይረሳት መመርመሪ ማእከል ኣብቲ ውሃን እዩ ዘሎ ማለት እዩ። ሕጂ ካብኡ ክሳብ 1500 ዝኣኽሉ ስትሬን ዝተፈላለዩ ወይ ከዓ ዓሌታት ናይ ኮሮና ቫይረስ እዮም ዝጽንዑ። ሕጂ ምናልባት እቶም ዝብሉ ሓደ ሓደ ሰባት ዝብሉ ካብቲ ላቦራቶሪ ነጢሩ እዩ ወፂኡ ወይ ከዓ ካብኡ ዝሓመመ ሰብ ንደገ ስለ ዝወፀ እሞኒ ካብኡ ከዓ ንኻልእ ሰብ ስለ ዝለከመ እዩ ዝብሉ ከዓ ሰባት ኣለዉ ማለት እዩ። ሕጂ ነዚኦም፣ ናብኡ ገጾም ንክኸዱ ዝገብሮም ዘሎ ከዓኒ እዚታት ንኣብነት እቶም ቀዳሞት 13 ኬዛት ወይ ከዓ 13 ዝሓመሙ ብኮሮና ቫይረስ ኣብ ቻይና ብምሉኦም እዞም 13 ኣብቲ ዕዳጋ መሸጢ ናይ ዜን ንብለን ዘለና፣ ካዕ ወይ ከዓ ናይ ዘን ኣትማን ዝሽየጠሉ ማለት እዩ፣ ወይ ከዓ ዓሳ። እዘን ሰለስቲአን ዝሽየጠለን ዕዳጋ ኣብኡ ኣይነበርናን፣ ፈጺምና ኣይነበርናን እዮም ዝብሉ። ሕጂ እዚታት ናብቲ ሓደ ገጽካ ንኽትከይድ ከዓ ይደፋፍአካ ማለት እዩ። ካልእ እውን እቲ መንግስቲ ኣሜሪካ ንኣብነት ሓደ ግዜ ዝሓተቶ ማለት እዩ፣ ናብ ነፃ ኣካል ኣምፂና ኣብቲ ላቦራቶሪ ሰዲድና እንታይ እንታይ ከም ዝግበር ዘሎ ከነጽንዑ ኣፍቅዱልና፣ ከነጽንዑ ኣፍቅዱልና ኢልዎም ንመንግስቲ ቻይና። መንግስቲ ቻይና ከዓ ሽዑ ንሽዑ መልሲ ሂቦም ኣይከውንን ኢሎሞ። ስለዚ ክልተ ገጻት ከም ዘለዎ ነዚ ርእስቲ እዚ ክንፈልጥ ክንክእል ኣለና ማለት እዩ። ኣየናዩ ሓቂ ምስ ግዜ ቀስ ኢሉ ክፍለጥ እዩ፣ ግን ብሳይንሳዊ መልክዕ ክረአ እንከሎ ግን እቲ ካብ መንካዕ መፂኡ ዝብል፣ ላዕለዋይ ኢድ ኣለዎ ማለት እዩ። ኦኬ። ግዜ ኣብ ንረኽበሉ ምስ ዝተኣሳሲሩ ዝመጽእ ሕቶታት እውን ክንሓትት ንኽእል ኢና። ቅድሚኡ ግን ኣብቲ ኣገዳሲ ዝኾነ ነጥብታት ክንመጽእ። እሺ። በዚ ቫይረስ እዚ ዝተታሕዘ ሰብ መኣስ እዩ ብልክዕ ከም ዝተታሕዘ ክፈልጥ ዝኽእል? እቲ ዝረአ ምልክታታት እንታይ ይመስል? ምስኡ ኣተኣሳሲርካ እውን፣ ን5 መዓልቲ፣ ን12 መዓልቲ፣ 14 መዓልቲ ተባሂሉ ይዝረብ እሞ ብልክዕ፣ ወይ በቲ ስነ ፍልጠታዊ መንገዲ ክንገልጾ እንከለና እንታይ እዩ እዚ? እዚኣ እውን ኣዝያ ኣገዳሲት ሕቶ እያ። ኣብዚ ምናልባት እቲ ምልክታት ናይቲ ሕማም፣ ዳርጋ ብዙሕ ሰብ ይፈልጦ እዩ። ረስኒ ገብረልካ እንከሎ፣ ምናልባት፣ እቲ ረስኒ ኣዝዩ ክብ ዝበለ ክሳብ 39፣ 38 ዝበጽሕ ዓይነት ማለት እዩ፣ ዲግሪ ሴንቲግሬድ ዝበጽሕ። ምስኡ ድማ ሰዓል ኣሎ። ሰዓል ኣብ መጀመርታ ድርቕ ዝበለ ክኸውን ይኽእል እዩ፣ ግን ሰዓል ይገብረልካ። ፍሉይ ነገር ድማኒ እዚ ናይ ምጭናውን ናይ ጣዕሚ ናይ ምቕያርን ነገራት ኣሎ። ነገራት፣ ጨና ናይ ዲቴክት ናይ ምግባር፣ ናይ ምስትምቓር ነገር ይጎድል እዩ። ኣብ ብዙሓት ዝረአ ማለት እዩ። ካልኣይ ናይ ጭዋዳታት ጸገማት ይገብር እዩ። ኣብ ድኻም ከዓ ማለት እዩ። ድኻም ይገብር እዩ። ኣብ ገለ ሰባት እውን ሕልፍ ሕልፍ ኢሉ ናይ ውፅኣትን ናይ ተምላስን ምልክታት ይገብር እዩ። ሕጂ፣ ምስታ ሕቶኻ ምናልባት ትኸይድ፣ ገሊኡ ሰብ ኣጀማምራ ናይቲ ሕማም ምናልባት ብረስኒ ይጅምሮ፣ ንገሊኡ እውን ብሰዓል ይጅምሮ። ሕጂ ከምዚ ስሩዕ ዝኾነ ብቐደም ተኸተል ዝመጽእ ምልክታት ኣይኮነን ማለት እዩ፣ ሕውስ ውስ ዝበለ እዩ። እቲ ካልእ ድማ ምናልባት እቲ ሕማም ምስ ሓዘካ ወይ ከዓ ኢንፌክትድ ኣብ ትኾነሉ ወይ ምስ ሓዘካ ድማ እቲ ምልክታት ከይፈለጥካዮ ንነዊሕ ግዜ ክትጸንሕ ትኽእል ኢኻ፣ ክሳብ 2 ሰሙን ዝኣክል ማለት እዩ። ካብ 1 ክሳብ 15 መዓልቲ ዝኣክል ከይፈለጥካዮ ክትሓልፍ ትኽእል ኢኻ። እንታይ ማለት እዩ? ናይ ሕቑፎ ግዜ ይበሃል፣ እዚ ኢንኩቤሽን ፔሪየድ ዝበሃል ማለት እዩ። ከይተፈለጥካዮ፣ ሓሚምካ ከም ዘለኻ ከይፈለጥካ ንሰባት ከተመሓላልፈሎም ትኽእል ኢኻ። ፍሉይ ዝገብሮ ማለት እዩ፣ ኣዝዩ ሓደገኛ ዝገብሮ ናይዚ ሕማም እዚ ማለት እዩ። ካልእ ካብቶም ምናልባት ካብቶም 1 ሚልዮን ዝኣኽሉ ሰባት ሪካቨር ገይሮም ሓውዮም ዝበሃሉ ሰባት እንድሕር ደኣ ርኢኻ ድማ ብገምጋም ዳርጋ 14 መዓልቲ ዝኣክል ኢኻ ትሓምም፣ ካብ ናቶም ተራእዩ ማለት እዩ። 1 ሚልዮን ዝኣኽሉ ሓውዮም ዘለዉ ዝበሃሉ ሰባት መጽናዕቲ ተኻይዱ፣ ናይ ብዙሓት ተኻይዱ፣ ዳርጋ 2 ሰሙን ዝኣክል እዩ ዳርጋ ብገምጋም ማለት እዩ። ምስቲ ሕማም ትጸንሕ፣ ድሕሪኡ ከዓ ዝገድፈካ ማለት እዩ። እዚ ሓፈሻዊ ስእሊ ከመይ ከም ዝመስል ዝነግር ማለት እዩ። ጽቡቕ፣ የቐንየልና። እቲ ናይ ሕቑፎ ግዜ ከምዚ ዝበልካዮ ክሳብ 2 ሰሙን ክኸይድ ይኽእል ካብ ተባህለ፣ እቲ ዝሓጸረ ኸ ክንደይ ክኸውን ይኽእል? ሕጂ እቲ ናይ ሕቑፎ ግዜ ካብ 1 ክሳብ 15 መዓልቲ እንድሕር ደኣ ተባሂሉ፣ እቲ ዝሓጸረ ግዜ 1 2 መዓልቲ ይኸውን ኣሎ ማለት እዩ። ሕጂ ኣብዘን 1 2 መዓልቲ ምናልባት ሎማዓንትስ ምስ ሓደ ከምዚ ሰዓል ዝነበሮ ሰብ ቀሪበ ነይረ እሞኒ ሓሚመ ዶ ይኸውን ኢልካ እንድሕር ደኣ ሓሲብካ፣ ሓደ ሓደ ግዜ ኣብ ካልኣይቲ መዓልትኻ ክትሓምም ትኽእል ኢኻ። እሱ እውን ክኸውን ይኽእል እዩ እቲ ጸገም ማለት እዩ። ምስ ተመርመርካ ክርከበካ ይኽእል እዩ። ሓደ ሓደ ግዜ ከዓኒ 15 መዓልቲ ብደይቲ ምልክት ትጸንሕ እሞ፣ እቲ ምልክት ከዓ ይጅምረካ ድሕሪ 15 መዓልታት ማለት እዩ። ኣብ መንጎ ከዓ ጥዑይ ኮንካ ወይ ደሓን ኮንካ ተሕልፎ ማለት እዩ ኣብ መንጎ። እወ፣ ሕጂ ኣብ ገለ እዋን ብፍላይ ኣብቲ ፈለማ ዝነበረ ቅንያት ከምዚ ን5 መዓልቲ ኣረጋግጽ፣ ድሕሪኡ እንደገና ን12 መዓልቲ፣ ድሕሪኡ እንተ ደኣ ሓዊኻ ኮንካ 2 መዓልቲ ወስኸሉ ንኽተረጋግጽ ዝብል ነይሩ። ሕጂ ኣብዚ ዝመጸ ለውጢ ኣሎ ዶ ምስ ተመክሮን ምስ መጽናዕትን? እወ። ሕጂ እቲ መጀመርታ ነገር እቲ ግዜ ክትበልዕ ኣለካ፣ ኣብ ገዛኻ ክትጸንሕ ኣለካ ዝብል መምርሒ መብዛሕትኡ ግዜ ምስቶም ንዕኡ ዝመስሉ ሕማማት፣ ንኣብነት እዚ ጉንፋዕ ኢልና ንጽውዖ ፍሉ ማለት እዩ፣ ወይ ከዓ እዚ ግዜያዊ ወይ ወቕታዊ ናይ ሰዓል ሕማማት ኣለዉ። ልክዕ እዞም ሕማማት እዚኦም ምልክታቶም ልክዕ ከምኡ እዩ። ልክዕ ከምዚ ሰዓል ኣለዎም፣ ረስኒ ይገብሩልካ እዮም። ሓደ ሓደ ግዜ ክሳብ ተምላስ ዝበጽሕ ቅርጥማት ይገብረልካ፣ ዓንዲ ሕቖኻ ሕመካ። ልክዕ ተመሳሳሊ ምልክታት ስለ ዘለዎም፣ ልክዕ ስለ ዝኾኑ፣ ሓደ ሓደ ግዜ እቲ ሓደ እኮ ክኸውን ይኽእል እዩ ካብ ዝብል እዩ ሕጂ ኣብ ገዛኻ ጽናሕ ትበሃል። ንኣብነት እዚ ሲ ናይ ብሓቂ ኮሮና ቫይረስ ኣይኮነን እሞኒ ምናልባት ጉንፋዕ ክኸውን ይኽእል እዩ ተባሂሉ ኣብ ገዛኻ ትጸንሕ ማለት እዩ። በቲ መምርሒ ናይዚ ዓዲ እዚ እንድሕር ደኣ ኬድካ ድማኒ፣ ኣቢሉ ቢሉ ዝግበረልካ ነገር ብዙሕ ስለ ዘየለ፣ ክሳብ ሕጽረት ምስትንፋስ ገይርልካ፣ ክሳብ ምስትንፋስ ከሊእካ ኣብ ሓደጋ ክሳብ ትወድቕ፣ ሆስፒታል ከይድካ መርመራ ተገይርልካ ፖዘቲቭ እንድሕር ደኣ ተባሂልካ፣ እንድሕር ደኣ ብቑዕ ኾንካ ወይ ከዓ ፊት እንድሕር ደኣ ኾንካ ዝኾነ ነገር ክትገብር ንገዛኻ ኢኻ ትኸይድ። ኣብ ገዛኻ ከይድካ ኣብ ገዛኻ ኮፍ ክትብል እዩ ዝእዝዘካ ማለት እዩ። ሕጂ እቲ ዝግበረልካ ነገር እውን ስለ ዘየለ እዩ ካብቲ መጀመርታ ኣጠቓሊሉ ንሰብ ኣብ ገዝኡ ኮፍ ክብል ኣለዎ ኢሎም ዝምዕዱ ማለት እዩ፣ ወይ ከምኡ ዝብልዎም ዝነበሩ ኣብቲ መጀመርታ ማለት እዩ። ምስ ግዜ ግን ሕጂ ኣብዛ ዓዲ እንድሕር ደኣ ርኢኻያ ማለት እዩ፣ ዝኾነ ምልክታት ካብዘን ዝጠቐስናየን እንድሕር ደኣ ጌርካ ኬድካ ክትምርመር ትኽእል ኢኻ ማለት እዩ። ክፉት ኮይኑ ኣሎ ማለት እዩ። ኮሮና ቫይረስ ኣበይ ክጸንሓና ይኽእል? እዚ ኮሮና ቫይረስ ዳርጋ ኣብ ብዙሕ ቦታታት ክጸንሕ ይኽእል እዩ። መጀመርታ ነገር ብዓብዩ ማለት እዩ፣ ኣብቲ ካብ ኣፍካ እትተንፍሶ ትንፋስ ኩሉ ግዜ ምስኡ ፈሳሲ ስለ ዘለዎ ኣብኡ ጸኒሑ ናብ ካልእ ሰብ ምስ ትስዕል ብንፋስ ገይሩ ማለት እዩ፣ ናብ ዓይኒ፣ ናብ ኣፍንጫ ወይ ናብ ኣፍ ክሰግር ይኽእል እዩ። እዚ ሓደ ማለት እዩ፣ ሓደ ኣገባብ ናቱ እዩ። ካልእ ድማ ኣብ ዝተፈላለየ ቦታታት ክጸንሐካ ይኽእል እዩ። ኣብ ዝተፈላለየ፣ ንኣብነት ሜታል ወይ ከዓ ሓጻዊን ወይ ከዓ ጠራሙዝ ወይ ጣዋሉ ኣብ ዝኾነ ቦታታት ክጸንሕ ይኽእል እዩ። እዚ ቫይረስ እዚ ጥራይ ከምዚ ሃፋ ዘለዎ ወይ ከዓ ሲክሪሽን ዘለዎ ወይ ከዓ ከምዚ ፈሳሲ ዝመስል ዘለዎ እንተ ደኣ ረኺቡ ክጸንሕ ይኽእል እዩ። ንቁሩብ ግዜ፣ ንሰዓታት ዝጸንሐሉ ግዜ ኣሎ፣ ንመዓልታት ዝጸንሐሉ ግዜ እውን ኣሎ ማለት እዩ። ብመጽናዕቲ ዝተደገፈ ብመዓልታት ዝንገረካ እውን ኣሎ ማለት እዩ። ካብ ዝሓመመ ጥራይ ድዩ ሕጂ ኣብዚ ንብሎ ዘለና ኣብዚ ነገራት ክሰግር ዝኽእል ወይስ ንበል ንኣብነት ኣነ ኣብ ሓደ ዕንጨይቲ ወይ ገለ ተጸጊዐ ወይ ብኢደይ ተንኪፈዮ፣ ኣጋጣሚ ኣብኡ ቫይረስ ጸኒሕኒ። እቲ ቫይረስ እቲ ኣብ ገጸይ ወይ ኣብ ኣፈይ ወይ ኣፍንጫይ ክትንክፍ እንከለኹ ናባይ ከም ዝመጽእ ርግጸኛ እየ፣ በቲ ዝተባህሎ ማለት እዩ። ግን ኣብ ኢደይ ብዘለዎ ጥራይ፣ ኣነ ንኻልእ ምስ ተንከፍኩ ክሰግር ይኽእል ድዩ? ክሳብ ክንደይ ይጸንሕ ኣብ ኢደይ? እወ፣ ሕጂ እቲ ኣገዳሲ ነገር ክንፈልጦ ዘለና፣ እቲ ቫይረስ እቲ ዝደልዮ ሜድየም እንድሕር ዳ ረኺብካሉ ኣብ ዝኾነ ክጸንሐካ ከም ዝኽእል ክትፈልጥ ኣለካ። ሕጂ ሰላም ስለ ዝበልካ ንሰብ ከተመሓላልፈሉ ብርግጽ ትኽእል ኢኻ። ሰላም ስለ ዝበልካ እቲ ኮሮና ቫይረስ ኣብ ኢድካ ዘሎ ናብ ናይ ካልእ ሰብ ኢድ ይሰግር ኣሎ። ልክዕ ከም ኢድካ ኮይና ኣላ ማለት እዩ። ደን ኣብ ገጽካ ምስ ትትንክፍ ድማ፣ ብዓይንኻ ድዩ ብፍንጫኻ ብኣፍካ ገይሩ ከዓ ሕራይ ሚልዮን፣ ክንቅጽሎ ኢና። ቴሌፎን ኣለና መስለኒ፣ ክቡራት ተዓዘብትና፣ ቴሌፎን ኣለና መስለኒ። ሄሎ? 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 ሄሎ፣ መን ክብል? ሰምሃር ይበሃል ካብ ሳንጋለን። መርሓባ ሰምሃር። ሬታ፣ እዚ ቴማ ኮሮና ክሓተካ ደልየ ነይረ። እሺ፣ እወ፣ ኣሎ፣ መንእሰይ ሚልዮን ቅሩብ ኣሎ። እወ፣ ሕተቲ። ያ፣ እንታይ መሲልካ ሕጂ ከምዚ ተሸጊርና ዘለና ኩላህና ግምታት ቁሩብ ንክትወስድሲ፣ እዚ ኮሮና ከመይ ኣበይ ክጸንሓኒ፣ እንታይ ክገብር፣ እንታይ ክከላኸሎ ኢልካ፣ ያው እቲ ምውሻብ ገለመለ ኣብ ቦትኡ ኮይኑሲ፣ እወ። ክንደይ ክጸንሕ ክእል ወይ ክንደይ ክወስድ ይኽእል፣ እንደገና ምስ ፋሚሊ፣ ምስ ቆልዑ፣ እቲ ገዛ ተዓጺኻ፣ እዚ ኩሉ ገለ ቲፕ ኣለዎ ዶ ወይ ግምታት? ሕራይ ሰምሃር ካብ ሳንጋለን ኣዚና ኢና ነመስግን። ነዘን ትሓትየን ጸናሕኪ ሕቶታት ንገሊአን እኳ ተናኺፍወን ኣሎ። ነቲ ዝተረፈ ኸኣ ኣብ ክምልሰልና እዩ። ኣተኣሳሲርና እውን ንሓቶ ስለ ዘለና የቐንየልና ስለ ተገዳስነትኪ። ዘይተመለሰ ሕቶ እንተልዩ ተመሊስኪ እውን ክትሓትና ትኽእሊ ኢኺ። ክቡራት ሰማዕትና፣ ቀጥታ ብነጻ ቴሌፎን ብ032 313 30 30 ክትድውሉ ትኽእሉ። ሚልዮን ናባኻ ክምለስ ቀጽል። ኣጋጣሚ እታ ሕቶ ኣብኣ እውን ጸኒሕካ፣ ኣበይ ክጸንሓኒ ይኽእል ትብል ጸኒሕ። ሕጂ ምስኡ ኣተኣሳሲርካ ኣብ ኣየር ክጸንሓና ክእል ዶ? ኣብዚ ህዋ፣ ኣብዚ ብዓይንና ዝርአ ነገር ዘይብሉ። ብርግጽ፣ ብርግጽ። ሕጂ እቲ ቫይረስ እቲ ከምታ ዝበልናዮ ማለት እዩ፣ እቲ ሚድየም ንዑ ዘድልዮ እንድሕር ደኣ ሂብካዮ፣ ፈሳሲ ዘለዎ ነገር እንድሕር ደኣ ረኺቡ፣ ኣብ ብዙሕ ቦታታት ክጸንሐካ ከም ዝኽእል ይፍለጥ እዩ። ኣብ ኣየር እውን ይጸኒሕ እዩ ዝበሃል ነገራት እውን ኣሎ። ከም ልክዕ ከምቲ ተተንፍሶ፣ ኣብቲ ተተንፍሶ ኣየር ድማ እንድሕር ደኣ ዝኾነ ነዝዒ ኣለዎ ኮይኑ፣ ወይ ከምቲ ሕጂ ንኣብነት ንሕና ከነተንፍስ ከለና ኣብዚ ኖርማል ግዜ፣ ከምዚ ንብሎ ዘለና ማለት እዩ፣ ኩሉ ግዜ ክንሪኦ ዘይንኽእል ወይ ክንጭብጦ ዘይንኽእል ናይ ፈሳሲ ነገር ኣለዎ ማለት እዩ። ሕጂ ኣብ ዝኾነ ቦታ ፈሳሲ ዘለዎ እንተ ደኣ ኮይኑ፣ እንድሕር ደኣ ኮሮና ቫይረስ ከም ገለ ክብል ኣብኡ እንድሕር ደኣ በጺሑ፣ ኣብኡ ናይ ምጽናሕ ዘሎ ተኽእሎ ዕብይ ዝበለ እዩ። ዝኾነ ነገር ማለት እዩ። ሓጺን ክኸውን ይኽእል እዩ፣ ጣውላ ክኸውን ይኽእል እዩ፣ ቤትሮ ክኸውን ይኽእል እዩ፣ ዝተፈላለየ ነገራት ማለት እዩ። ሕጂ ናብታ ዝሓተትካና ቀዲምካ ሕቶ እንድሕር ደኣ ተመሊስና፣ እታ ናይ ኢድ ሰላምታ ዝበልካያ ማለት እዩ። ሓደ ሰብ እንድሕር ደኣ ኮሮና ቫይረስ ዘለዎ ወይ ከዓ ኣብ ገለ ተንኪፉ ጸኒሑ እሞ ኢዱ እንድሕር ደኣ ኣብ ገለ ሓጺን ድዩ ዋላ ኣብ ገለ ተንኪፉ፣ እንድሕር ደኣ እቲ ኮሮና ቫይረስ ናብ ኢዱ ሰጊሩ ኣሎ ኮይኑ፣ ንኻልእ ሰብ ከዓ እንድሕር ደኣ ሰላም ኢልዎ፣ እቲ ናይ ምትሕልላፍ ተኽእሎ ዓቢ እዩ። ልክዕ ከምታ ንስኻ ሒዝካ ናብ ኣፍካ ምስ ተተንከፍካያ ወይ ናብ ዓይንኻ ወይ ኣብ ኣፍንጫኻ ምስ ተተንከፍካያ ትመጸካ፣ ልክዕ ድማኒ እቲ ሰብ ልክዕ ከምኣ ከኣ ኣላቶ ማለት እዩ። እቲ ፈሳሲ ጥራይ ይርከብ እምበር እቲ ቫይረስ ብተፈላለየ ምኽንያት ኣብ ገጽካ ክሳብ ዝበጽሐ ክመሓላለፍ ይኽእል እዩ ማለት እዩ። እዛ ናይ ህዋ ዝበልናያ ኸ፣ ሳውን ቁሩብ ኣለይቲ ኣይትውፅኡ ዶ ገለ ዝብል ሕቶ ክስታይ እውን ይቐርብ ነይሩ እሞ፣ ንዓ እውን ሕጂ እውን ንሳ እውን ልክዕ ከምታ ዝበልናያ ማለት እዩ። ሕጂ ንኣብነት ኣብ ሓደ ሰብ ምስ ተተንፈሰ ማለት እዩ፣ ኣብቲ ከባቢ እቲ ጋዝ ኣሎ ማለት እዩ። እቲ ካብ ኣፉ ዘውፅኦስ ብምሉእ ኣብኡ ኣሎ። ሕጂ እቲ ጸገም፣ እቲ ፈሳሲ፣ እቲ ኮሮና ቫይረስ ንዑ ዝኸውን ባይታ እንድሕር ደኣ ረኺቡ ንሰዓታት ይጸንሕ እዩ። ንሰዓታት ይጸንሕ። ከምዚ ሕጂ ንኣብነት ኣብ ትራም ድዩ ዋላ ኣብ ባቡር ኣብ ገለስ ንነዊሕ ግዜ ክትጸንሕ ከም ዘይብልካ ዝሕብሩኻ ወይ ከዓ ውሑዳት ሰባት ክሳፈሩ ኣለዎም ዝብሉኻ፣ ነቲ ትጥውቆ ቦታታት ጥራይ ዘይኮነስ፣ ነቲ ትጥውቆ እሞ ንኸይመሓላለፈካ ኢልካ ዘይኮነስ፣ ነቲ ኣብኡ ዘሎ ሰብ ብዙሕ ኮፍ ስለ ዝብል፣ ነዊሕ ስለ ዝጸንሕ፣ ስለ ዘተንፍስ፣ ካብኡ ኣቢሉ ከዓ ናባኻ ክመጸካ ስለ ዝኽእል፣ እቲ ሪስክ ስለ ዝዓቢ እዩ ማለት እዩ። ስለዚ ኣብ ኣየር እውን ናይ ምጽናሕ ተኽእሉ ሰዓታት ዝጸንሕ ተኽእሎታት ከም ዘለዎ ገለ መጽናዕትታት ኦሬዲ ወፂኡ ኣሎ ማለት እዩ። ስለዚ ብምስትንፋስ እውን ይሰግር እዩ ማለት እዩ። እዚ ብምህንጣስ ወይ ብምስዓል ጥራይ ዘይኮነ፣ ብምስትንፋስ እውን ብምስትንፋስ እውን ግድን ይሓልፍ እዩ። ግድን ብዝዓበየ ክፋሉ ከማን እዚ ብሰዓል ማለት እዩ። ክስዕል እንከለኻ ድሕር ደኣ እቲ ካልኣይ ኣካልካ ኣብ ጥቓኻ እንድሕር ደኣ ኣሎ ኮይኑ፣ ካባኻ ብቐጥታ ናብ ገጽ ናይቲ ሰብ ክመሓላለፍ ይኽእል። ሕራይ መንእሰይ ሚልዮን፣ ኣዚና ኢና ነመስግን። ሕጂ እውን ቴሌፎን ኣለና መስለኒ። ሄሎ። ኦኬ። ሄሎ። ሄሎ። መርሓባ። ሰላም። መጀመርያ የመስግን። ሽሜ ኣይዳ ሃይለ ይበሃል፣ ካብ ካንቶን በርን እየ። ኣይዳ፣ መርሓባ ኣይዳ። ኦኬ። ንሚልዮን ብምቕራብኩም ነመስግን። ሚልዮን ሓንቲ ሕቶ ኣላትኒ፣ ሶሪ። ሰብ ሓሚሙ ዝነበረ እንድሕር ሓውዩ ንዓኻ ከመሓላልፈልካ ይኽእል ድዩ? ምስ ሰብ እንድሕር ኮንታክት ጌርካ እንደገና፣ ምሽ ኣብ ውሽጡ ቫይረስ ሓውዩ ኣሎ፣ ግን ቫይረስ ግን ኦልሬዲ ኣብ ነፍሱ ነይርዎ እዩ። ሓቀይ? ከመይ እዚ? ኦኬ። የቐንየልና ኣይዳ ሃይለ፣ ኦኬ። ኣዚና ኢና ነመስግን። Thank you, sis. ኦኬ። ሕራይ ሚልዮን፣ ምስኣ እተኣሳስር ኣቢልና እታ ሕቶ፣ ምእንቲ ክትጥዕመና። እሳ ሓቲታ ኣላ፣ እታ ሕቶ ናታ ኦልሬዲ ሰሚዕካያ ኣለኻ። ዝሓወየ ሰብ ከመሓላልፍ ይኽእል ዶ ትብል ኣላ። ኣዋ። ምስኣ ተኣሳሲርካ እንታይ ክትምልስ ምፈተኹ? ዝሓመመ ሰብ እሞ ዝሓወየ ካልኣይ ግዜ ናይ ምትሓዝ ተኽእሎ ኣለዎ ዶ? ሓንሳብ መጺኡ ድዩ ዝሓልፎ ወይስ፣ ተደጋጋሚ ክመጽኦ ይኽእል እዩ? ኣዋ። ሕጂ እዚኣ እውን ኣገዳሲት ሕቶ እያ። ምናልባት ሓደ ነገር ክንግንዘብዎ ዘለና፣ እንድሕር ደኣ ኣብ ኮሮና ቫይረስ ናብ ሓደ ሰብ እንድሕር ደኣ ኣትዩ፣ እቲ ክገብሮ ዝኽእል ኣብ ኣካላትና ዳርጋ ፍሉጥ ዝኾነ ነገር ኣትዩ ኣብ ሳምቡእና ማለት እዩ። እሱ ምስ ኣተወ ድማኒ እቲ ኣካላትና ንዕኡ ንጸረ ናይ ኮሮና ቫይረስ ኢሉ ዝፈጥሮ ኣንቲቦዲ ዝበሃል ወይ ከዓ ጸረ ነፍሳት እዩ ዝኸውን ዘሎ ብትግርኛ፣ ብዙሕ፣ ይሰርሕ እዩ። ሕጂ ብዛዕባ እዚ ሕማም እዚ ዘይፍለጥ ነገር እንታይ ኣሎ? ከምቶም ካልኦት ሕማማት ንፈልጦም ማለት እዩ፣ ከም በዓል ሚዝልስ እንድሕር ደኣ ኢልና፣ ኒፍዮ እንድሕር ደኣ ኢልና፣ ሓንሳብ ምስ ሓዘካ ንነዊሕ፣ ሓንሳብ ምስ ሓዘካ ካልኣይ ግዜ ዘይደግመካ ዓይነት ሕማም ፍሉጥ ስለ ዝኾነ፣ እቶም ኣንቲቦዲስ ፕሮዲስ ዝገብሮም ወይ ከዓ ዝሰርሖም ኣካላትና ንነዊሕ ግዜ ስለ ዝጸንሑ እዮም ኣብ ኣካላትካ። ስለዚ ዋላ ካልኣይ ግዜ እቲ ሕማም ክመጽእ ከሎ ካልኣይ ግዜ ከጥቅዕዎ ይኽእሉ ማለት እዩ። ኣብዚ ኮሮና ቫይረስ ግን እቲ እስከ ሕጂ ዘሎ ማለት እዩ፣ ሕጂ ስለ ዝጀመረ እዚ ሕማም ብዙሕ ኣፍልጦ ስለ ዘየለ፣ እቲ ኣብ ኣካላትና ዝመጽእ ማለት እዩ፣ እቲ ኣንቲቦዲ እንብሎ ዘለና፣ ኣብ ናይቲ ሕሙም ምስ ሓመመ ዋላ ምስ ሓወየ ንቁሩብ ግዜ ይኸይድ እዩ። እዚ ግን እቲ ጽቡቕ ነገሩ ማለት እዩ፣ እቲ ንምክልኻል ስለ ዝጠቅም ማለት እዩ። ክንደይ ግዜ ኣብ ኣካላትካ ይጸንሕ ግን ኣይፍለጥን እዩ። ግዜ የድሊ ማለት እዩ፣ ክፍለጥ ኣለዎ። ድሕሪ ኣዋርሕ ድዩ ገለ መለ ንመሊስካ ነቶም ሓሚሞም ዝነበሩ ካልኣይ ግዜ ምስ ዓቀንካዮም እንድሕር ደኣ ዘይብሎም ተረኺቦም፣ ምናልባት ኣሃ እዚ ሲ፣ በቃ ንቁሩብ ግዜ እዩ ዝከላኸል እምበር ክጠፍእ ማለት ካልኣይ ግዜስ ክሓምም ይኽእል እዩ ክትብል ትኽእል ኢኻ ማለት እዩ። ስለዚ ነዚ ነገር እዚ ቀልጢፍካ ንክትምልስ ኣብዚ ግዜ እዚ ኣይትኽእልን ኢኻ። ብውድብ ጥዕና ዓለም ግን ሓፈሻዊ መግለጺ ብዛዕባ እዚ ተዋሂቡ ነይሩ እዩ። ካልኣይ ግዜ ናይ ምሕማም ዘሎ ተኽእሎ ኣዝዩ ዓቢ እዩ እዩ ዝብል ብሓጺሩ ማለት እዩ። ወይ ከዓኒ ሓሚምካ ስለ ዝነበርካ ካልኣይ ግዜ ይከላኸለልካ እዩ ዝብል ኣዘራርባ ሲ ውዱእ ነገር ከም ዘይኮነ እዩ፣ ዝሕብር ማለት እዩ። ናብ ናይ ኣይዳ ሕቶ እንድሕር ደኣ ተመሊስና ድማ ሓውዩ ተባሂሉ፣ ሓውዩ ንክትብሎ እንተ ደኣ ኮንካ ንሓደ ሰብ ምናልባት እቲ ምልክታት ብምሉኡ ምስ ጠፍአ፣ ካልኣይ ከዓኒ ናይ መጨረሽታ እታ ቴስት ትግበር እታ መርመራ እንድሕር ደኣ ጌርካሉ፣ እንድሕር ደኣ እሳ፣ ኔጌቲቭ እንድሕር ደኣ መጺኣ ኢኻ ሓዊ ወይ ከዓ ሪካቨር ገይሩ፣ ኢልካ ትእውጅ ማለት እዩ። ኣብዚ ኩነታት እዚ፣ እዚ ዝሓወየ ሰብ ልክዕ ከምቲ ካልእ ሰብ እዩ። እቲ ልክዕ ቫይረስ ከምቲ የለን ማለት እዩ ኣብ ኣካላት። እወ፣ ሕጂ እቲ እንድሕር ደኣ እቲ ቴስት ጌርካ እንድሕር ደኣ ኔጌቲቭ መጽእ ኣሎ፣ ጠፊኡ ኣሎ ማለት እዩ። ናይቲ ቫይረስ ዝነበሮ፣ ኮንሲኩወንስ ዝበሃል ወይ ኮምፕሊኬሽን ኣሎ ኣብ ኣካላትካ፣ ግን እቲ ቫይረስ ኣጥፊእካዮ ኣለኻ ማለት እዩ፣ ነጻ ኣለኻ ማለት እዩ፣ ወይ ካብ ምርባሕ ኣወጊድካዮ ኣለኻ ማለት እዩ። ስለዚ፣ ሓሚሙ ዝነበረ ሰብ እንድሕር ደኣ ሓዊ ንኻልኣይ ግዜ ንኽሕመልካ ዘሎ ተኽእሎ ዳርጋ የለን ማለት እዩ። ከም ሓደ ሓድሽ ሰብ ጌርካ ክትሓስቦ ክትክእል ኣለካ ማለት እዩ። ኣቐዲምና ክንሓታ ዝነበረትና እኳ እንተኾነት፣ ብዙሕ ክስታይ የብሉን። ምስ ኣይዳ ዝሓተተቶ ኢና ሰጊርና። እዚ ሕማም እዚ ብፍላይ ነቲ ብብርቱዕ ሓሚሙ ዝሓወየ ሰብ ዝገድፈሉ ስምብራት ኣሎ ዶ? ኣብ ስርዓተ ምስትንፋሱ፣ ኣብ ኣእምርኡ? ኣዎ፣ እዚ ሕማም እዚ ብዙሕ ጽልዋታት እዩ ዘለዎ። ክሳብ ሕጂ ተፈሊጡ ክሳብ ዘሎ ማለት እዩ። መጀመርታ እቲ ዘጥቅዖ ቦታ ዳርጋ ፍሉጥ እዩ፣ ኣብ ሳምቡእ ምዃኑ ፍሉጥ እዩ። እንድሕር ደኣ ብኣፍንጫኻ፣ ብዓይንኻ፣ ብእዝንኻ፣ ኣትዩ ኣብ ሳምቡእኻ እንድሕር ደኣ በጺሑ፣ ዝገብሮ መጀመርታ ነቲ ናይ ማሕፉዳ ኣየር ዝበሃላ ምሻሎ ኣልቬዮላ ኢልና ንጽውዖ ብእንግሊዝኛ፣ ናይተን ሳምቡእ ንዕአን እዩ ዝዕንወን። ቴሌፎን ኣለና፣ እሺ። ደሓን ክንምለሳ ነዛ እሺ። ሕቶ እዚኣ። ሄሎ? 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 ሰማዕካ ኣለኹ፣ መን ክብል? ሃሎ፣ ክብረኣብ እበሃል፣ ካብ ዙሪክ እየ። መርሓባ ክብረኣብ። ናብ ዶክተር ሚልዮን። እወ። እታ ሕቶ፣ ሓደ ሰብ ብኮሮና ቫይረስ ሪካቨር እንድሕር ኮይኑ፣ ነቲ ዘይሓመመ ሰብ ፕላዝማ እንድሕሪ ሂብዎ፣ ናይ ምሓዝ ተኽእሎኡ ክሳብ ክንደይ፣ ፖሲቢሊቲ ወይ ፕሮባብሊቲ ኣለዎ? ጽቡቕ ክብረኣብ፣ ካልእ ተወሳኺ ኣለካ ዶ? ኖ፣ እታ ሕቶ ናተይ እዚኣ ጥራሕ እያ። ኦኬ፣ የቐንየልና ክብረኣብ፣ ኣዚና ኢና ነመስግን። ሚልዮን፣ መንእሰይ ሚልዮን ኣቐዲሙ እውን ተንኪፍዋ ነይሩ፣ ክምለሳ ክእል ምስ ፕላዝማ ስለ ዘተኣሳሰርካ፣ ኣብታ ሽዑ ዝሓተትኩኻ። የቐኒየልና፣ ክብረ ኣብ። Thank you። ሰናይ መዓልቲ። ሰናይ ምሸት። ኣብታ ናትና ክንምለሳ ኢና ድሓን። ኣብዛ ናቱ ምስ ናይ ፕላዝማ ተኣሳሲሩ ኣቐዲምና እውን ተንኪፍና ስለ ጸናሕና። እሺ። ሕጂ እቲ ዝበልናዮ እቲ ኮሮና ቫይረስ ዘጥቅዐሉ ቦታ ፍሉጥ እዩ ኢልናዮ። እቲ ኣብቲ ናይ ማሕፉዳታት ኣየር፣ ነተን ማሕፉዳ ኣየር ማለት ከዓ እቲ ዝቀያየረሉ ኦክስጅን ዘተንፈስናዮ ናብ ደምና ዝኣትወሉ ክፋል ናይ ሳምቡና እዩ ዝኸውን ዘሎ። ንዕኡ ስለ ዘጥቅዕ ከምቲ ጭፍለቕ ስለ ዝገብራ ወይ ከዓ ሓደ ሓደ ግዜ ድማ ከምዚ ናይ ቁስሊ መሳሊ ብዙሕ ነገራት ስለ ዘቑስላ ጸገም ተምጽእ እያ ኩሉ ግዜ። ሕጂ ኣብኡ እንታይ እዩ ነባሪ ዝኾነ ጸገም ናይ ሳምቡእ ይገብር እዩ ሓደ ሓደ ግዜ። ካልእ ኣብ ኣእምሮ ዝበሃል ከዓኒ ብክልተ መልክዕ ኢኻ ክትሪኦ ትኽእል። ዝበዝሐ ኣብዚ ግዜ እዚ፣ ክሰርሕ ስለ ዘይክእል፣ ምስ ሰብ እውን ከምዚ ኳራንቲን ኮይንዎ ዘሎ ማለት እዩ። ክሰርሕ ስለ ዘይክእል፣ ምስ ሰብ ክራኸብ ስለ ዘይክእል፣ ከምዚ ኣይትግበር፣ ክትገብር የብልካን እንዳተባሃለ ኣብ ገዝኡ ስለ ዝውዕል ዘሎ ብዙሕ ሰብ ናይ ዲፕሬሽን ምልክታት ይገብር እዩ ኣለዎ። ናይ ዲፕሬሽን ብዙሓት ከዓ ናይ ልክዕ ዲፕሬሽን ዝኣተዉ ሰባት እውን ኣለዉ ማለት እዩ። እዚ ዝረአን ዝጭበጥን ጠንቂ ናይ ኮሮና ቫይረስ ይኸውን ኣሎ ማለት እዩ። ኣብቲ ናይ ኣእምሮ ውሽጢ እንድሕር ደኣ ኣቲኻ ከዓ ብናይ ሳይንሳዊ መግለፅታት እንድሕር ደኣ ክትሪኦ ጀሚርካ ከዓ፣ መነንጃይትስ ዝበሃል ወይ ከዓ ኣንቅፂ ኢልና ብትግርኛ ንፅውዖ እቲ ቫይረስ ኣብ ብዙሕ መፅናዕትታት ኣብ ውሽጢ እዚ CSF ዝበሃል ወይ ከዓ እቲ ፈሳሲ ኣብ ኣእምሮና ዘሎ ኣብኡ ብዙሕ ግዜ ረኺቦሞ እዮም። ተረኺቡ እዩ፣ ምስ ረኣይዎ ማለት እዩ፣ ምርመራ ምስ ገበሩ። ኣብዚ ሕጂ ምልክታት ናይ መንቅፂ ገለመለ ክገብረሎም ዝጀመሩ ሰባት እውን ኣለዉ ማለት እዩ፣ ካብቶም ሓሚሞም ዝደቀሱ ማለት እዩ። ክሳብ ወቕዕታት እውን ዝገበረሎም ሰባት ኣለዉ፣ ኣብ ልቢ እውን ከምኡ ማለት እዩ። እቲ ቫይረስ ነቶም ብላድ ቨዘልስ ንብሎም ወይ ከዓ እዞም ሱር ናይ ሰራውር ናይ ደም እንብሎም ኣብ ውሽጢ ኣትዩ ነቲ መንደቕ ከባላሽዎ ይኽእል እዩ እሞኒ ሽዑ ነቲ መንደቕ እንድሕር ደኣ ኣባላሽዎ ከምዚ ደም ናይ ምእካብ ይገብር። ኣብ ዝተፈላለየ ቦታ ምስ ዝረኽበካ ድማ ዋላ ኣብ ልብኻ ተደኣ ኮይኑ ወቕዕ ክገብረልካ ይኽእል እዩ፣ ኣብ ርእስኻ ወቕዕ ክገብረልካ ይኽእል እዩ ማለት እዩ። እዚ ሕጂ ቅድሚ ምሕዋይ ወይ ቅድሚ ካብቲ ቫይረስ ምሕዋይካ ዘሎ እምበር፣ ካብቲ ቫይረስ ምስ ሓወኻ እቲ ኣሰር እዩ ዝጸንሕ እምበር እቲ ቫይረስ የለን ማለት እዩ። እቲ ቫይረስ ይጠፍእ። ሕጂ እዚ ኮምፕሊኬሽን ኢና ንብሎ ዘለና። ሕጂ እንድሕር ደኣ ወቕዕ ገይርልካ ሲ ናይ ኣካላት ጸገማት ክመጽእ እዩ፣ ናይ ልቢ ጸገማት ክመጽእ እዩ፣ ነዊሕ ምሳኻ ሒዝካ ዝነብር ማለት እዩ። ነባሪ ዓይነት እንዳኾነ ዝኸይድ ሕማማት እውን ምስኡ ዝተሓዝ ነገራት ይመጽእ እዩ። ምናልባት ብዛዕባ እዚ ቫይረስ ብዙሕ ኣፍልጦ የለን። ኣብዚ ዘሎ ግዜ ግን ካብቶም ሕሙማት ተዓዚቡ ተራእዩ ዝመጽእ ወይ ዝወሃብ መግለጺታት እዩ እዚ ማለት እዩ። እዚ ክብለካ ዝጸናሕኩ ወይ ከዓ እዚ ኮምፕሊኬሽን ንሪኦ ዘለና ማለት እዩ። ኦኬ፣ ኣብዛ ናይ ክብረ ኣብ ክንምለስ፣ ኣብ ፕላዝማ ክጸንሕ ይኽእል ዶ ካብ ሪካቨሪ ዝገበረ ሰብ? እሺ፣ ሕጂ መብዛሕትኡ ግዜ ኣብ እዛ ናይ ፕላዝማ ትበሃል ማለት፣ ትደጋገም ነገር እንታይ እያ መሲላትካ ምስ ናይ ትራንስፊውዥን ደም ክወሃብ እንከሎ ዝመጽእ ነገር እዩ። ምናልባት ሓፈሻዊ ኣብዚ ዓዲ እዚ እንድሕር ደኣ ርኢኻ ደም ክወሃብ እንተ ደኣ ኮይኑ ምርመራታት ይግበረሉ እዩ። ብፍላይ ድማ ናይ ኮሮና ቫይረስ ምርመራ ይግበረሉ እዩ ኣብዚ ግዜ እዚ። ከምቲ ንፈልጦ ኣዝዩ ውሒዱ ከም ዘሎ ፍሉጥ እዩ ናይ ደም ምውሃብ ኣብዚ ዓዲ እዚ፣ ግን እቲ ምርመራ ግን ከም ዝገብሩ ገሊጾም እዮም፣ ንሪኦ ከዓ ኣለና ማለት እዩ። እቲ ፕላዝማ ሕጂ ንኣብነት ገለ ሰብ ሕጂ ኣብ ገለ ቦታታት ድማ መጽናዕቲ ዝገብርዎ ዘሎ ደም ናይ ሰብ ወሲዶም ናይቲ ዝሓመመ ሰብ ፕላዝማ ወሲዶም ማለት እዩ፣ ደም ወሲዶም ንኻልእ ሰብ ኣብ ኣፍ ደገ ሞት ንዘሎ ኮሮና ቫይረስ ዘጥቅዖ ሰብ ክህብዎ ጀሚሮም ነይሮም ንኽርእይዎ ማለት እዩ። ሕጂ ግን እዚ ዓይነት እዚ ዝገብርሉ ዘለዉ ኣንቲቦዲ ስለ ዘለዎ ናይቲ ሓሚሙ ዝነበረ ሰብ ነቲ ኣብ ኣፍ ደገ ሞት ዘሎ ምማቱ ዘይተርፎ እትብሎ ዓይነት ሰብ ይህብዎ እሞኒ ክርእይዎ ማለት እዩ። ናይ ብሓቂ ይሕግዝ ድዩ ኣይሕግዝን እዩ። ኣብ ዘይንቡር ኩነታት ግን ስቕ ኢልካ ፕላዝማ ንኻልእ ገለ ክትህብ ስለ ዘይትኽእል ከምዚ ከምዚ ክትብል ኣይትኽእልን ኢኻ። ግን ሓፈሻዊ ግን ኣብ ደምካ ከምኡታት ክርከብ ኣይክእልን እዩ እንድሕር ደኣ ሓንሳብ ኔጌቲቭ ተባሂልካ ማለት እዩ። እኹል መርመራ እውን ይግበረሉ እዩ። እኹል መርመራ ግድን ኩሉ ግዜ ኮሮና ቫይረስ እንድሕር ደኣ ኣለካ ኮይኑ ብዛዕባ ናይ ሊቨርካ ብምሉእ ብምሉእ ቴስት ይግበረልካ እዩ። ናይ ደምካ ብምሉእ ናይ ደም ፕሮፋይል ይግበረልካ እዩ። ካልኣይ ከዓ ናይ ኩሊትካ እውን ብምሉእ ፕሮፋይል ይግበረልካ እዩ። ስለዚ ይረአ ይፍለጥ እዩ። ንመን እዩ ዘጥቅዕ ኮሮና ቫይረስ? ንኣብነት ኣብ ገሊኡ ኣብ ሓደ እዋን ንቆልዑ የጥቅዕኒ ተባሂሉ ነይሩ። በቲ ቤላ ቤሎ እውን ተኸድና እውን ንጸለምቲ እውን ይበሃል ነይሩ እንዲ። ቆልዑት እውን ኣየጠቅዕን እዩ ይበሃል። ሕጂ ደንጉዩ ብዝተራእየ ከዓ ኣብ በዓል ዓዲ እንግሊዝ ኣብ ቆልዑት፣ ብፍላይ ሓደ ፍሉይ ምልክት ከርኢ ከም ዝጀመረ እውን ገሊጾም ኣለዉ። ንብዕድመ ዝደፍኡ ኣዝዩ ከም ዘጥቅዕ እውን ምስቲ ናይ ምክልኻል ብቕዓት ኣካላቶም ብምንጽጻር ነዞም ሕዱር ሕማማት ዘለዎም ሰባት እውን ከም ዘጥቅዕ ይግለጽ እዩ። ሕጂ ብልክዕ ንመን እዩ ዘጥቅዕ? ሕጂ እዚኣ እውን ጽብቕቲ ሕቶ እያ። ማለት ኮሮና ቫይረስ ክሳብ ሕጂ ተፈሊጡ ክሳብ ዘሎ እቶም ሕሙማት ተዓዚብካ ርኢኻ ከዓ ማለት እዩ ክሳብ ዘሎ እቲ ዘጥቅዖ ዳርጋ ንኩሉ ሕብረተሰብ እዩ። ብኸመይ ዓቐን እዩ ሕጂ ዝፈላለ? ሕጂ ካብ ኣብ መንጎ 20ን 65ን ዘለዉ ሰባት ብብዝሒ የጥቅዕ። ካብ 65 ንላዕሊ ዘለዉ ኸ ኣዝዩ ብዝለዓለ ምትዕፅፃፍ ማለት እዩ። እታ ናይ ዕድመ ዝበልከያ ማለት እዩ። ኣብ ቆልዑ ግን ብዙሕ ዝረአ ሕማም ኣይኮነን። ቆልዑ ሲ ከምቲ ካልኦት ጉንፋዕ ዲና ንብሎ ናይ ሰዓል ናይ ገለ ሲ ቀልጢፎም ክሓሙ ኢኻ ትርኢ፣ ቀልጢፎም ብዙሕ ግዜ ክደጋገሞም ኢኻ ትርኢ። ልክዕ ከምኡ ምዃ እቲ ናይ ምትሕልላፍ ዓይነቱ ወይ ኣካይዱ ግን ኣብ ቆልዑ ኣዝዩ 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 ትሑት ትሑት ደረጃ እዩ ዘሎ ማለት እዩ። ሕጂ ኣዛራቢ ዝኸውን ከዓኒ ካብ ግዜ ናብ ግዜ ብገለ ቦታታት ካብ ጀርመን እውን ሰሚዕካያ ትኸውን ኢኻ፣ ቆልዑ ልክዕ ከም ዓበይቲ ክጥቅዑ ይኽእሉ ዝብል መግለፂታት እውን ዝወፁ ወይ ከዓ ከምኡ ዓይነት ሪሰርች እውን ኣሎ ክሳብ ሕጂ። ግን ሓፈሻዊ ክረአ እንከሎ ግን ንኩሉ ዓይነት ሕብረተሰብ ከጥቅዕ ዝኽእል ሕማም እዩ። ቤናይ ደረጃ እዩ ዝፈላለ። ካልኣይ ከዓ ሕዱር ሕማም ዘለዎም ኣዝዮም ይጥቅዑ። ሕዱር ሕማም ክትብል ከለካ ዝበዝሐ እቶም ዕብይ ዝበሉ ስለ ዝኾኑ ማለት እዩ። ወይ ከዓ እቶም ኣብ መንጎ 40ን 65ን ዘለዉ ድማ ሓደ ሓደ ሕማማት ስለ ዘለዎም ማለት እዩ። ሕራይ፣ እዛ ኣብ መስመር ሰብ ስለ ዘለና እየ ክምለሰካ እየ። ክቡራት ተዓዘብትና፣ ሕጂ እውን ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። ሄሎ፣ መን ክብል? ሄሎ፣ ከመይ ውዒልኩም? ሄሎ፣ ሄሎ፣ ከመይ ትውዕሊ? ሰማዕክ ኣለኹ። መን ክብል? ልዋም ይበሃል፣ ካብ ካንቶን ሰንጋለን። መርሓባ ልዋም። ንዶክተር ሚልዮን ክሓቶ ደልየ ዘለኹ። እወ፣ ሰማዕክ ኣለና። ኮሮና ቪሩስ በዚ ማለት ንትሕቲ ዕድመ ሲ ኣይሓልፎም እዩ ዝበሃል ኣዘራርባ ኣሎ እሞ ማዕረ ክንደይ ሓቅነታ ከም ዘለዎ ክፈልጥ ደልየ ነይረ። እዚኣ ክሓቶ ደልየ። ሕረ ኣጋጣሚ ብታ ሕቶ ኢና ዘለና መስለኒ። የቐኒየልና። ካልእ እንተዘይብልኪ ናብ ምምላስ ክንሰግር። እሺ፣ የቐኒየለይ። ሕረ ኣብኣ ኢና ዘለና። ሕጂ ምናልባት እወ፣ ምስኣ እወ፣ ዝያዳ ከተብርሃ ምእንቲ ንቆልዑት ሕጂ ኣይሕዞምን ድዩ ወይስ ይፃወርዎ እዮም? እወ፣ ሕጂ ኣብቲ ኣገላልፃ ምናልባት ክፈላለ ይኽእል ይኸውን እዩ። ብዙሕ መግለፂታት እውን ወፂኡ ብዛዕባ እዚኣ ኣብዘን ዝሓለፋ ሰለስተ መዓልታት ብዙሕ ተዘሪቡ እዩ ማለት እዩ። እቲ ፀገም መብዛሕትኡ ግዜ ሕጂ ቆልዑ ምስ ዓበይቲ ክቐርቡ የብሎምን፣ ክቐርቡ ኣለዎም ዶ የብሎምን ዝብል ነገር ሲ መብዛሕትኡ ግዜ እቶም ቆልዑ ነቶም ዓበይቲ ይሕምምዎም ኮይኖም ዘይኮኑ ሲ እቶም ዓበይቲ እዮም ነቶም ቆልዑ ዝሕምምዎም ዝበሃል ነገራት ኣሎ። ሕጂ መብዛሕትኡ ግዜ ሕጂ ንኣብነት ኣብ ጀርመን ዝወፀ መፅናዕቲ ቀዲምና ተንኪፍናዮ ዝፀናሕና ቆልዑን ዓበይትን ብሓንሳብ እዮም ዝጥቅዑ ዝብል ሓድሽ መፅናዕቲ እዩ። እዚ ቀስ እንዳበልካ ዝረአ ነገር ስለ ዝኾነ ምናልባት እቲ ተበፂሑ ዘሎ ጥራይ ኢኻ ክትዛረበሉ ትኽእል ማለት እዩ። ሕጂ እቶም ቆልዑ ይሓሙ እዮም። ሓሙ ክበሃል ከሎ ይኣትዎም እዩ፣ ግን ክኣትዎም እንከሎ እቲ ፕሮዲስ ዝገብርዎ ኣንቲቦዲ ናቶም ኣብ ሓፂር ግዜ ቀልጢፉ እዩ ፕሮዲስ ዝኸውን። እቲ ፕሮሰስ ናቶም ሲ ኣዝዩ ቅልጡፍ እዩ ዝኸውን ማለት እዩ። ሕጂ ገሊኦም ከይተፈለጦም ይሓልፍ፣ ኣብ ከሎ ሸተት ኢሉ ይሓልፍ፣ ገሊኦም ድማ ንኣሽቱ ምልክታት የርእዩ። ኣብ ቆልዑ ግን ኣዝዩ ኣዝዩ ብትሑት ደረጃ እዩ ዝረአ፣ ኣዝዩ ብትሑት ደረጃ። ዋላ ካብቶም ሓሚሞም ዝበሃሉ እንድሕር ዳ መርሚርካዮም ዝበዝሑ ኣብቲ ዝበልናዮ ክሊ ዕድመ ካብ 65 ንላዕሊ እዩ ዝረአ። ኣብዞም ቆልዑ ግን ዳርጋ ዘየለ ኢልካ ክትሓልፎ ትኽእል ኢኻ። ምክንያቱ ቆልዓ ሓደ ሓደ ሕልፍ ሕልፍ ኢሎም ዝሓመሙ ኣለዉ ብርግፅ፣ ግን ምስቲ ኣነፃፂርካ ምስቲ ሚልዮናት ኮይኖሞ ዘለዉ ሕሙማት ሲ ዳርጋ ምስ ቆልዑ የለን ክትብል የድፍረካ እዩ ማለት እዩ። ኣብዚ ናይ ምምሕልላፍ ኣርእስቲ እንከለና ከይሰገርናዮ ካልእ እውን ስክፍታታት ዝፈጥር ስለ ዘሎ እታ ሓንቲ ከም ስክፍታ ኣብ ዝሓለፈ ሓፂር እዋን እውን ብዛዕባ ኣብ መግለፂ ወፂኡ ነይሩ፣ ሽጋራ ዘትክኽ ሰብ ትብል ነይራ። ሽጋራ የቀላጥፎ ድዩ፣ የመሓላልፎ ድዩ? ብኸመይ እያ ሽጋራ ከም ምኽንያት መፂኣ ከም መግለፂ ተዋሂብዋ? እዚኣ ሽጋራ ነዚ ኮሮና ቫይረስ የቀላጥፎ እዩ። ብርግፅ እዩ ከዓ ዘቀላጥፎ። ምክንያቱ ሽጋራ ምትካኽ መብዛሕትኡ ግዜ ኣበይ ፅልዋ ዘለዎ ከምቲ ኩላትና ንፈልጦ ኣብ ሳምቡእ እዩ። ኣብ ሳምቡእኻ እንድሕር ዳ ዝኾነ ረኽስታት ዝገብረልካ ኮይኑ ምስ ግዜ ማለት ናይ ሽጋራ ምትካኽ ሲ ንሳምቡእኻ ስለ ዝትንክፍ ኩሉ ግዜ ዝበዝሐ ክፋል ናይ ሕብረተሰብ ድማ ኮሮና ቫይረስ ከም ዘለዎ እውን ከይፈለጠ ስለ ዝሓልፍ ወይ ድማ ኣሲምፕቶማቲክ ዝበሃል ምልክታት ከይሃበ ስለ ዝሓልፍ ወይ እውን እንድሕር ዳ ሓሚሙ እውን ካብ ሰዓል ካብ ረስኒ ዘይትሓልፍ ምኾኒ ስኢላ ትሓልፍ ስለ ዝኾነት ከምዚ ዓይነት ሪስክ ፋክተር እንተ ዳ ኣለካ፣ ከምዚ ዓይነት ፀገም እንድሕር ዳ ኣለካ፣ ሽጋራ ተትክኽ እንተ ዳ ኮንካ ዋላ ኣቲካ ናይ ምጥቃዕ ዘሎ ተኽእሎ፣ ኣዚኻ ናይ ምሕማም ዘሎ ተኽእሎ ይዓቢ። ስለዚ ሽጋራ ከጋድዶ ይኽእል እዩ በዚ መልክዕ እዚ ክረአ እንከሎ። ካልኣይ ድማ እቲ ሽጋራ ምትካኽ ነዚ ሕማም እዚ ከጋድዶ ዘኽእለሉ ምኽንያት ድማ ከተትክኽ እንከለኻ እቲ ሽጋራ ብኢድካ ሒዝካ ናብ ገጽካ ስለ ተቕርቦ ዝኾነ ነገር ክተናኽፍ ጸኒዕኻ ነቲ ሽጋራ እንድሕር ዳ ናብ ገጽካ ኣቕሪብካዮ ናብ ኣፍካ ምትንካፍ ዘሎ ተኽእሎ ይዓቢ፣ ኣፍንጫኻ ምትንካፍ ዘሎ ተኽእሎ ይዓቢ፣ ዓይንኻ ከዓ ክትትንክፍ እውን ትኽእል ኢኻ። ስለዚ እቲ ናይ ምሕማም ዘሎ ናይ ሽጋራ ስለ ትትክኽ ናይ ምሕማም ዘሎ ተኽእሎ ኣዝዩ እንዳዓበየ ይመጽእ ማለት እዩ። ሽጋራ ብርግጽ የቀላጥፎ እዩ። ምስኡ ዝተኣሳሰር እውን ኣብዚ ናይ ምትሕልላፍ ብፍላይ እዚ ከይበሰለ ዝብላዕ ነገራት ከም ሰላጣ። ኦኬ፣ ቴሌፎን ኣለና መስለኒ። ሄሎ። ከመይ ትውዕል ዓንዱ? ሄሎ፣ ሰላም፣ ከመይ ትውዕል? ሰላም፣ ዮሴፍ ኣማኑኤል ፑከት ካብ ካንቶን ዙሪክ። ዮሴፍ፣ መርሓባ ዮሴፍ። ከመይ ትውዕል? ሰናይ። ዶክተር ሚልዮን ክሓቶ ደልየ ኣለኹ። መርሓባ፣ ንሰምዓካ ኣለና። ሕራይ፣ ኮሮና ቫይረስ ንደቂ ተባዕትዮ ልዕሊ ደቂ ኣንስትዮ የጥቅዕ ኣንቢበ እሞ ክሳብ ክንደይ ሓቅነት ኣለዎ? ኦኬ፣ የቐንየልና ዮሴፍ ኣማኑኤል፣ ኣዚና ኢና ነመስግን። ተወሳኺ ሕቶ ኣለካ ዶ? የብለይ፣ ንሱ እዩ። የቐንየልና ከምዚ ጌርኩም ዶክተር ሚልዮን ምቕራብኩም። ሰናይ ምሸት፣ ኣዚና ኢና ነመስግን። ንኩልና ታንከ። ሕራይ፣ ሕራይ። ሕራይ፣ ዮሴፍ ኣማኑኤል ካብ ዙሪክ እዩ። ሕቶ ናቱ ኣገዳሲት እያ። ኣብ ስታቲስቲካዊ መጽናዕቲ ዘቐረበ እውን ክኸውን ይኽእል እዩ። ቅድሚ ብታ ናትና ምኻድና፣ እታ ናቱ ክትምልስ። እሺ። እዛ ዝበላ ጽሕፍቲ ዘንበባ ብርግጽ ከምኣ እያ። ማለት ክሳብ ሕጂ ተፈሊጡ ዘሎ ብዛዕባ ናይ ኮሮና ቫይረስ እቲ ዝርግሐ ዝበልናዮ ንዓበይቲ የጥቅዕ ኢልና ምሽ ሓሊፍናዮ ጸኒሕና። ኣብቲ ናይ ጾታ ከኣ ፍልልይ ከም ዘለዎ ክፍለጥ ኣለዎ። ዝበዝሑ ዝጥቅዑ ድማ ደቂ ተባዕትዮ ምዃኖም ካብ ደቂ ኣንስትዮ እዩ እዚ ዘሎ መጽናዕቲታት ወይ ከዓ ካብቶም ዝሓመሙ ዝተኣከበ ዳታ ከምኡ እዩ ዝገልጽ ማለት እዩ። ንኣብነት ኣነ ኣብታ ዝሰርሐላ ሆስፒታል ማለት እዩ፣ ኣብታ ዘለኽዋ ሕጂ 12 ሰባት ደቂሶም ኣለዉ። ንኣብነት እየ ዝብለካ። ካብቶም 12 ደቂሶም ዘለዉ እቶም ሸውዓተ ደቂ ተባዕትዮ እዮም፣ እቶም ዝተረፉ ከዓ ደቂ ኣንስትዮ ማለት እዩ። ሕጂ ሓደ ስእሊ ይነግረካ እዩ ማለት እዩ፣ ከመይ ምዃኑ ይነግረካ እዩ። ግን ብጽሑፍ ዋላ ኣብ ዝተፈላለየ ዓለማት ዝተገበረ መጽናዕቲ ግን ደቂ ተባዕትዮ ካብ ደቂ ኣንስትዮ ዝሓመሙ ይዛይዱ ኣብዚ ግዜ እዚ ማለት እዩ። ምኽንያት ከለዎ ዶ? ምኽንያቱ ኣይፍለጥን እዩ። ምኽንያቱ ከምዝን ከምዝን ኢሉ ዝተበጽሐ ነገር ኣይኮነን ማለት እዩ። እዎ፣ ኣብ ገሊኡ እንታይ ኣንቢበ ነይረ ቅድም ክብል፣ ምናልባት እዛ ምስ ናይ ዓጣልያን፣ ሽጋራ ኣብ ምትካኽ ዝሕመዩ መብዛሕትኡ ግዜ ደቂ ተባዕትዮ፣ መስተ ምስታይ ዝሕመዩ መብዛሕትኡ ግዜ ደቂ ተባዕትዮ፣ ምስቲ ኣብ ኣካላቶም ዘሎ ናይ ምክልኻል ብቕዓቶም ቀልጢፉ ይህሰ ዝብል ኣንቢበ ነይረ። ካልእ እውን ነይሩ፣ ኢንፋክት ኣብቲ ፈለማ እዋን እዩ። ብዝኾነ ደሓን እዚ ንመጽናዕቲ ዝተርፍ እዩ። ብርግጽ። እዚ እንታይ ሕጂ መሲልካ፣ ከምዚ ሓደ ሪሰርች እንድሕር ደኣ ኮይኑ፣ ብቑዕ ሪሰርች እንድሕር ደኣ ኮይኑ፣ እቲ ዳታ ካብ ዳታ ኢኻ ክትእክቦ ዘለካ። ካብ ዳታ ኣኪብካ፣ ካብቶም ሓሚሞም ዘለዉ ክንደይ እዮም ዘትክኹ ነይሮም፣ ክንደይ እዮም ከም ዝገብሩ ነይሮም ኢልካ ኢኻ ከተጽንዖ ዘለካ። ሕጂ ርጡብ ዝኾነ ኣብ መጨረሻ ንክትበጽሕ ተደኣ ኮንካ፣ እኩብ ዳታ ኣናላይዝ ጌርካ ኢኻ። ሕጂ ከምዚ ብግምት ዝግበር ነገራት ኣሎ፣ ከምዚ ደኣ ሞቶም ዝበዝሑስ ከምዚ ዝኾኑ እዮም እምበር ኢልካ ዝዝረብ ዘረባታት ኣሎ። ብሳይንሳዊ መልክዕ ክረአ እንከሎ ግን እቲ ፍልልይ ከምዚ ስለ ዝኾነ፣ ከምዚ ስለ ዝኾነ ዝብል ክሳብ ሕጂ ማለት እዩ፣ ኣነ ብዝፈልጦ ብጽሑፍ ናይ ሪሰርች ክሳብ ሕጂ ኣይረኸብኩን ማለት እዩ። ኦኬ፣ ኣብታ ኣቐዲማ ዝጸንሐ ዝጀመርኳ ሕቶ ክመልሰካ። እዚ ከይበሰለ እንበልዖ ከም ሰላጣ፣ እዚ ፍሩታታት ኣዝዩ ስክፍታ፣ ብፍላይ ኣብቲ ፈለማ እዋን ስክፍታ ፈጢሩሉ ሰብ ዳርጋ ርሒቕዎ ነይሩ። ካብዚ ዓይነት መግቢ እዚ ክመሓላለፈና ዘሎ ተኽእሎ እንታይ ይመስል? እዚኣ ኣገዳሲት ሕቶ እያ፣ ማለት ንብዙሕ ሰብ እውን ኣብ ርእሱ እትመጽእ ሕቶ እያ። መብዛሕትኡ ግዜ እቲ ከምዚኦም ዓይነት መግብታት ማለት እዩ፣ ፍሩታታትን ኣሕምልትን፣ ብፍላይ ድማ ሰላጣ ማለት እዩ። ሰላጣ ብጥርኡ ስለ ትበልዖ ኣብኡ ከሎ ስለ ዝኸውን፣ እቲ ፍሩታ ከዓ ሓጺብካ ስለ ትበልዖ ፍልልይ ኣለዎ። መብዛሕትኡ ግዜ ግን እዞም መግብታት ንኮሮና ቫይረስ ኣየመሓላልፉን እዮም እዩ ዘሎ ተበጺሑ ዘሎ መጽናዕትታት ክሳብ ሕጂ። ግን ሕልፍ ሕልፍ ኢሉ ከዓ ዝተረኣየ ነገራት እውን ኣሎ። ንኣብነት ኣብ ገለ መግብታት፣ ኣብ ገለ ክፋል ናይቲ መግብታት ገለ ናይ ኮሮና ቫይረስ ዝተረኽቦ ነገራት እውን ኣሎ ማለት እዩ። ክሳብ ሕጂ ግን ንሕማም ብቑዕ ዝኾነ፣ ማለት ንሕማም ከብቅዕ ዝኽእል መግቢ እዝን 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 እዩ ተባሂሉ ዝተወደአ ነገር የለን። ከም ብሓፈሻ ግን ብመግቢ ብምብላዕ ዝመሓላለፍ ነገር ኣይኮነን ማለት እዩ። ብፍላይ እዚ ከምዚ ፍሩታ ገለ ቀሊጥካ ስለ ትበልዖ፣ ናይ ውሽጢ ስለ ትበልዕ ወይ ከዓኒ ካልእ ንዑ ዝመስሉ ካብ ድኳናት ትገዝኦ ነገራት ኣሎ። ምናልባት ምስዚ ዘለናዮ ኩነታት ክግለጽ ዘለዎ ድማ ክትኣቱ ከለኻ ድኳን ኢድካ ዲስኢንፌክታንት ጌርካ ተሓጺብካ ኢኻ ታሽሙ ተብሎ ትገዝእ፣ ክትወጽእ ከለኻ ከምኡ ስለ ዝኾነ ምናልባት ናይ ምክልኻል ንኸምኡታት ንምውጋድ ዝሕግዝ ነገር ስለ ዝኾነ እዩ። ግን ሓደ ነገር ክትግንዘቦ ዘለካ ኣብ ኣእምሮኻ ኩሉ ግዜ ክመጽእ ዘለዎ ድማ እቲ ኣብ ድኳን እትሪኦ ዘለኻ መግቢ ኣብ ዝኾነ ቦታ ኮንታሚኔትድ ክኸውን ወይ ከዓኒ እቲ ኮሮና ቫይረስ ክዓልቦ ከም ዝኽእል ክትፈልጥ ኣለካ። ካብታ ትስርሓላ ቦታ ኣብታ ጀርዲና ማለት እዩ፣ ክሳብ ኣብታ ሪቴይለር እቶም ዝሸጡ፣ እቶም ዘከፋፍሉ ማለት እዩ፣ ኣብኣ እውን ከተጋጥም ትኽእል እያ፣ ክሳብ ኣብታ ገዛኻ ዘላ ማለት እዩ። ሰለስቲኤን ስቴጅስ ኣለዋ። ኣብ ዝኾነ ከምኡ ከጋጥም ከም ዝኽእል ኣብ ኣእምሮኻ ክጸንሕ ኣለዎ። ግን ኣቢልካ ኣቢልካ ኩሉ ነገር ሓጺብካ ኣጽሪኻ ክትበልዕ ከም ዘለካ እዩ ክሳብ ሕጂ ዝሕብር እቲ ሳይንሳዊ መጽናዕትታት ማለት እዩ። ሕጂ ብዛ ናይ ምሕጻብ ኣእዳውና ብሳሙና ተሓጺብካ እንተተኻኢሉ እውን በዚ ዲስኢንፌክታንት ክትገብረሉ ትኽእል ኢኻ። እዚ መግቢ ግን ብማይ ጥራይ ሓጺብካዮ ኢኻ ክትበልዖ ዘለካ። ሕጂ ማይ ጥራይ እንተሓጺብካስ የጥፍኦ ድዩ ቫይረስ? ሕጂ ኣብኣ እታ ነጥቢ ምናልባት እቲ መጽናዕቲ ዝካየድ ዘሎ ብሕጂ ሲ ብዛዕባ ከምዚ እቲ ዝበልኩኻ እቲ ኮሮና ቫይረስ ኣብ ገለ ክፋላት መግቢ ተረኺቡ እዩ። ብኡ ከም ጠንቂ ናይዚ ሕማም ኮቪድ-19 ዝተጠቕዑ ሰባት ግን ክሳብ ሕጂስ የለውን እዩ ዝብል፣ ተረዲኻኒ? ሕጂ ኣብኡ ዋላ ተተረኽበ ብቑዕ ኮይኑ ወይ ከዓ እኹል ኮይኑ፣ እኹል ከይከውን ይኽእል እዩ ንሕማም ማለት እዩ። እምበር ዝተረኣየሉ ቦታታት ኣሎ። ዝተረኣየሉ ናይ ዋላ ኣብ ገዛ እውን ሓሚሙ ዝነበረ ሰብ፣ ኮሮና ቫይረስ ሓሚሙ ዝነበረ ሰብ ዝጥቀመሉ ዝነበረ ካራ እንድሕር ደኣ ከይድካ ካብኡ ወሲድካ እንድሕር ደኣ ተጠቒምካሉ ናይ ምትሕልላፍ ተኽእሎ ኣሎ ዝበሃል ገለገለ ኬዝ ስታዲስ እውን ኣሎ ማለት እዩ። ሕጂ እዚ ዝተወደአ ኮንክሪት ዝኾነ ኣብ መጨረሽታ ዝጭበጥ ነገር ውፅኢት ስለ ዘይሃበ ብሓፈሻ ዘሎ መግለፂታት ብመንግስቲ ደረጃ በዚ ክኸውን ይኽእል እዩ፣ ዋላ ብውድብ ጥዕና ዓለም ብመግቢ ከም ዘይመሓላለፍ እዩ ዝዛዝሞ ማለት እዩ። ሕጂ ዳርጋ ነቲ ናይ መመሓላለፊ ኣገባባቱ ኩሉ ተናኺፍናዮ፣ እቲ መልክዕ ናይቲ ቫይረስ እውን ወይ ካብ ካልኦት ቫይረሳት ብምንታይ ይፍለ ዝብል ኣርእስትታት እውን ተናኺፍናዮ። ኣብ ናይ መከላኸሊ ክመጽእ ክሳብ ሕጂ ብዝተገብረ መጽናዕትን ተደሊቡ ዘሎ ተመክሮን ብልክዕ እቲ ኣገዳሲ ናይ መከላኸሊ ኣገባባት እንታይ እዩ? መጀመርታ እተን ቅድሚ መከላኸሊ ኣገባባት ምዝርራብና ምናልባት ክሰግረሉ ዝኽእል ነጥብታት እተን ዓበይቲ እተን ሰለስተ ማለት እዩ። እቲ ኮንታክት ዝበልናዮ፣ እቲ ምቅርራብ ዝበልናዮ፣ ካልኣይ ብሰዓል ዝበልናዮ፣ እቲ ብሰላም ብገለ ከዓ ከምታት ከዓ ይመሓላለፍ ማለት እዩ። ሕጂ ነዚአን ዓበይቲ ነገራት ንምክልኻል ተደኣ ኮይኑ እተን ክግበራ ዝግበአን መጀመርታ ኣብ ገዛ ክትጸንሕ ክትክእል ኣለካ፣ ኣብዚ ዘሎ ኩነታት ማለት እዩ። ብኻልኣይ ደረጃ ርሕቀትካ ክትሕሉ ከም ዘለካ ካብ ዝኾነ ሰብ ማለት እዩ። ካብ ዝኾነ ሰብ ሕሙም ይኹን ዘይሕሙም ይኹን 2 ሜትሮ ዝኣክል ወይ ካብ 2 ሜትሮ ንላዕሊ ርሕቀትካ ክትሕሉ ክትክእል ኣለካ ማለት እዩ። እቲ ሳልሳይ ድማ ክትስዕል እንከለኻ፣ ሰዓል ክመፀካ ከሎ ወይ ክትህንጥስ እንከለኻ ብጉንቦ ኢድካ ክትጥቀም ከም ዘለካ ማለት እዩ። ኣብዚ ጉንቦ ኢድካ ኣፍካ ድዩ ዋላ ኣፍንጫኻ ኣቕሪብካ ክትህንጥስ ከም ዘለካ ወይ ክትስዕል ከም ዘለካ ይሕብረካ። ዝዓበየን ኣገዳስን ድማ ኩሉ ግዜ ኢድካ ብስሩዕ ክትሕፀብ ከም ዘለካ፣ ብዝተኻእለ መጠን ብብዝሒ ማለት እዩ። ዝኾነ ነገር ምስ ትሕዝ ከከይድካ ክትሕፀብ ከም ዘለካ፣ ን20 30 ሰከንድ ዝኸውን ከተፅርዮ ከም ዘለካ ብቁኑዕ ኣገባብ ማለት እዩ። ድሕሪኡ ከዓ እቲ ዲስኢንፌክታንት ዝበሃል እቲ ናይ ረኽሲ ዘጥፍእ ወይ ከዓ ረኽሲ ነቶም ቫይረስ ዝቐትል ዝበሃል ኬሚካል ከዓ ክትጥቀም ትኽእል ኢኻ ማለት እዩ። እዚአን እየን እተን መሰረታዊ ናይ ምክልኻል ሜጀርስ ዝበሃላ ወይ ከዓ ስጉምቲ ክትወስደን ትኽእል ማለት እዩ። ካብቲ ሕብረተሰብና ከይወፃእና ኣብቲ ቤላ ቤለው በቲ ሓደ ወገን ከዓ ሓቅነቱን ክህልዎ ይኽእል እዩ። ተፈጥሮኣዊ ኣመጋግባና እውን ክኸውን ይኽእል እዩ። እዚ ዘንጀቢል ዶ ለሚን፣ ጻዕዳ ሽጉርቲ ክሳብ ኣረቂ ከም መከላኸሊ ይጠቅም እዩ ዝብል ወረ ይነፍስ ነይሩ። ክሳብ ክንደይ ሓቅነት ኣለዎ? ኣብ ምክልኻሉ ይኹን ምስ ሓዘካ ንኸሕውየካ። ኣብዚ ዘይንርስዖ ብገለ ካብቶም በዚ ሕማም እዚ ተጠቂዖም ዝነበሩ እሞ ሪካቨር ዝገበሩ ወይ ዝሓወዩ እውን ገለ ትንክፉ ነይሮም። ሕጂ ዘንጀቢል ምስታይ ኣቋርፅ ኢልኒ ሕጂ ዝብሉ እውን ነይሮም። ምስዚ ኣተኣሳሲርካ። መጀመርታ ነገር ሓንቲ ነገር ክሊር ክነግራ ማለት እዩ። መድሃኒት ዝበሃል ከም ዘይብሉ ክሳብ ሕጂ መድሃኒት ዝበሃል ከም ዘይብሉ እዚ ሕማም ፍሉጥ ነገር እዩ ማለት እዩ፣ ክሳብ ሕጂ ማለት እዩ። እቲ ዝግበር ነገራት ገሊኡ ኣጉል ዝኾነ ነገራት ኣሎ፣ ርኡይ ዝኾነ፣ ገሊኡ ከዓኒ ብኖርማሊ ኣብቲ ስሩዕ ህይወትካ ክትወስዶ ዝግብኣካ ነገራት ኣሎ ማለት እዩ። ከም በዓል ጅንጅብል ዝበልካዮ ማለት እዩ። ሕጂ ጅንጅብል፣ ምብላዕ ናይ ጅንጅብል ኣንቲማይክሮቢያል ኢፌክት ስለ ዘለዎ፣ ነዞም ገለ ተሃዋስያን ክቐትል ይኽእል ምዃኑ ፍሉጥ፣ ብሳይንስ ፍሉጥ ስለ ዝኾነ፣ ገሊኡ ሰብ ንዕኡ ወሲዱ ክሕዊ ከም ዝኽእል ይዛረብ እዩ። እዚ ግን ንኮሮና ቫይረስ ብፍላይ ምስዚ ዘለናዮ ኩነታት ንዖም ይቐትል እዩ ዝብል መጽናዕቲ ክሳብ ሕጂ ኣይተወድአን ዘሎ። ከምኡ ዋላ እንተኾነ ግን ጅንጅብል ኣይትብላዕ ዝብል ገደብ ገለ ግን የለን ማለት እዩ። ክትገብር ትኽእል ኢኻ፣ ክትበልዕ ትኽእል ኢኻ። ምናልባት ናይ ኣልኮል ነገራት ገለ ክትውስኖ፣ ከተጉድሎ ገለ ከም ዘለካ ፍሉጥ ክኸውን ይኽእል እዩ። ግን ብዙሓት ሰባት ከምኡ ይዛረቡ እዮም። ኣነ ሓሚመ ነይረ እየ እሞ ተፈዊሰ እንድሕር ደኣ ኢልካሲ፣ ካብቲ ዝበልዖ ናይ ዘይምዃን ዘሎ ተኽእሎ ዓቢ እዩ ካብቲ ዝወስዶ ዘሎ። ምኽንያቱ ሓደ ሰብ እንድሕር ደኣ ሓሚሙ ኮሮና ቫይረስ ወይ ከዓ ኮቪድ-19 እንድሕር ደኣ ኣለዎ ኮይኑ፣ ወላ ሓንቲ ከይገበርካሉ እውን ክሓዊ ይኽእል እዩ። ሕጂ ኣብዚ ነጥቢ እዚ ምርድዳእ ከድልየና እዩ ማለት እዩ። ወላ ሓንቲ ከይገበርካሉ ኣብ ገዝኡ ኮፍ ኢሉ እንከሎ፣ ወላ ሓንቲ ከይሃብካዮ ማለት እዩ፣ መድሃኒት ስለ ዘይብሉ፣ ዝኾነ ስለ ዘይትህቦ፣ ክሳብ ሕፅረት ምስትንፋስ ክሳብ ዘይገበረሉ፣ ሆስፒታል ክሳብ ዘይኣተወ ኣብ ገዝኡ ኮይኑ ክሓዊ ይኽእል እዩ። ስለዚ እዞም ሰባት እዚኦም ዋላ እቲ ኣግበሩ፣ እቲ ኣግበሩ፣ እቲ ኣግበሩ ገለሲ ሓደ ሓደ ግዜ ማለት እዩ ምሕዋዮም ኣይተረፎምን፣ ኣይተርፎም ኢኻ ምሕዋዮም ማለት እዩ። ስለዚ ንዕኡ ከተላግበሉ ትኽእል ኢኻ፣ ዋላ ካልእ ሪዝን እውን ከተምፅእ ትኽእል ኢኻ። ካልእ ዝበላዕኻዮ እውን ዋላ በርበረ እያ ከምዚ ገይራቶ ኢልካ እውን ክትዛረብ ትኽእል ኢኻ፣ ወይ እውን ጅንጅብል እያ ከምዚኣ ጅንጅብል ስለ ዝበላዕኹ እውን ክትብል ትኽእል ኢኻ። ሓፈሻዊ ሲ መድሃኒት ከም ዘይብሉ ክሳብ ሕጂ ተበፂሑ ዘሎ ክንፈልጦ ዘለና ነገር እዩ ማለት እዩ። ምስኡ ብዝተኣሳሰር እውን እዚ ናይ ኣረቂ ዶ ገለመለ ዝብሉ ትንክፍ ኣብላ ማለት ኣልኮላዊ መልክዕ እውን ስለ ኢለ ማለት ብርግፅ እቲ ኣልኮላዊ ሕጂ እንታይ ሓደ ነገር ክንፈልጦ ዘለና፣ ኮሮና ቫይረስ ብፍንጫና ብዓይንና ብኣፍና ምስ ኣተወ ኣብ ውሽጢ 30 ሰዓት ኣብ ውሽጢ እቶም ዋህዮታት ደም ናይ ኣካላትና ይኣቱ እዩ። ኣብ ውሽጢ እቶም ዋህዮታት ናይቶም ሰልስ ናይቶም ናይ ስርዓተ ምስትንፋስ ዘለዎ ማለት እዩ ክኣቱ ይኽእል እዩ። ስለዚ ከምዚ ዝበልናዮ ከምዚ ብስእሊ ንሪኦ ዘለና ቀልጢፉ ጠቢቑ ናይ ውሽጢ ናይ ምእታው ወይ ከዓ ገለ ክፋል ናይ ኣካላቱ ናብ ውሽጢ እትዩ ከም ድላዩ ፕሮግራም ክገብር ከም ዝኽእል ፍሉጥ ነገር እዩ ማለት እዩ። ስለዚ ማይ ስተ፣ ውዑይ ነገራት ታሽሙ ግበር፣ ዋላ እውን ኣልኮሆል ስተ፣ ነዚ ከተረኻኽበሉ ኣይትኽእልን ኢኻ ዘለኻ ማለት እዩ። ምክንያቱ ድሮ ኣቲካ ኣሎ፣ ድሮስ ኣብቲ ዝበፅሖ በፂሑ ኣሎ ማለት እዩ። ስለዚ እዚታት ከምዚ ዝበሃል ከምዚ ዓይነት ዘረባታት ዳርጋ እወ፣ ሕጂ እዚ ኣበይ ዝበሃል እቲ ገና ኣብ ሳምቡእካ ከይበፅሐ እንከሎ ኣብ ጎረሮኻ እንከሎ እዩ ዝብል። ሕጂ ነዚ ንማለት እየ። እወ፣ እወ። እዚ ከም ማለት ክሳብ ሕጂ ማለት እዩ፣ ክሳብ ዘሎ እዚ መፅናዕትታት ክሳብ ሕጂ ኣልኮሆል ብምስታይ ክትከላኸሎ ከም ዘይትኽእል፣ ደው ከተብሎ ከም ዘይትኽእል እዩ ዝፍለጥ ማለት እዩ። እቲ ጠባያት ናይቲ ቫይረስ ድማ ከምዚ ኣቐዲምና ዝበልናዮ ቀልጢፉ ከሽክዐካ ስለ ዝኽእል፣ ቀልጢፉ ኣትዩ ኣብ ውሽጢ ኣካላት፣ ኣብ ውሽጢ እቶም ሰልስ ወይ ከዓ ዋህዮታት ኣትዩ ክፀንሕ ስለ ዝኽእል፣ ዝገበርካ ጌርካ ከተረኻኽበሉ ኣይትኽእልን ኢኻ። ክሳብ ሕጂ ተኸይዱ ወይ ተገይሩ ብዘሎ መፅናዕቲ ዳህሳስ ኣብ ብዙሕ ቦታታት ይጥቀስ ኣሎ። ንኣብነት ኣብ ዓዲ እንግሊዝ፣ ኣብ ጀርመን፣ ኣብ ፈረንሳ፣ ኣብ ኣሜሪካ ክታበት ክርከቦ ወይ ከዓ መድሃኒት እውን ምስ ካልእ ተኣሳሲሮም፣ ምስዚ ናይ ክሎሮኪን ናይ ዓሶ ተኣሳሲሮም እውን መድሃኒት ክኸውን ይኽእል እዩ ዝብል ኣብ ኣሜሪካ እውን ብዙሕ ተዘሪቡ። ነዚ ዝምልከት ሓበሬታ እንታይ ኣለካ? ሕጂ እዚ መጀመርታ ኣብዚ ግዜ እዚ ሰባት እቶም ናይ ፋርማሲ ትካላት መብዛሕትአን ግዜ ኣብ መድሃኒት ናይ ምርካብ ናይዚ ኮሮና ቫይረስ ዘይኮና ዝፅዕራ ዘለዋ ሲ ኣብ ክታበት ምምዕባል እየን ዝፅዕራ ዘለዋ። ፍሉይ ማለት እዩ። ከምቲ ካልኦት ሕማማት ሲ ኣብ መድሃኒት ኢኻ ትጓየ መብዛሕትኡ ግዜ። እዚ ግን ፓንደሚክ ስለ ዝኾነ ቀልጢፉ ንዓለም ስለ ዝበፅሓ ኣብቲ ናይ ክታበት ኢኻ ክትጎይ ዘለካ። ሕጂ እቲ ክታበት፣ ናይ ክታበት መድሃኒት ወይ ናይ ክታበት ከማዕብላ ዝፅዕራ ዘለዋ ኣስታት 70 ዝኾና፣ 70 ዝተፈላለያ ትካላት ኣለዋ ኣብዚ ግዜ እዚ። ኩለን ድማኒ ብዝከኣለን ብከፊል ናይ ቫይረስ እንዳወሰዳ ዝተፈላለየ መፅናዕትታት ይገብራ ኣለዋ ማለት እዩ። እቲ ናይ ምርካብ ዘሎ ተኽእሉ ዳርጋ ዕብይ ዝበለ እዩ። ምክንያቱ 70 ዝኣኽላ እንድሕር ደኣ ፈቲነን ቀልጢፈን ናይ ምርካብ ዘሎ ተኽእሎ ዕዝዝ ዝበለ እዩ ማለት እዩ። ግን ቀልጢፋ እንተተባህለት ናይ መድሃኒት ናይ ምምዕባል ወይ ከዓ ከምዚ ክታበት ናይ ምምዕባል ዘሎ ግዜ ቀልጢፉ እንተተባሂሉ ካብ ሓደ ዓመትን ፈረቓን ኣይቅልጥፍን እዩ። ቀልጢፋ እንተተባሂላ ሕጂ እዚኣ ወርሒ 12 2010 እያ ክትርከብ ትኽእል። እዚ ሕጂ ድሕሪ ክንደይ ኣዋርሒ ክኸውን ኣሎ? 2020 ይቕሬታ። ሕጂ ምዚ ኩነታት ርኢኻ መብዛሕትኡ ግዜ ሓደ መድሃኒት ወይ ከዓ ሓደ ክታበት ክስራሕ እንተ ደኣ ኮይኑ ካብ 10 ክሳብ 15 ዓመት እዩ ዘድልዮ። እዚ በቲ ንቡር ኣገባባት እዩ። ሕጂ ኣብዚ ግዜ እዚ ግን ፓንደሚክ ስለ ዝኾነ ዓለም ሙሉእ ስለ ዘሸብራ ዘሎ ብዙሕ ናይ ምምሕዳር ስራሓት ናይ ኢቲክስ ዝበሃል ናይ ብዙሕ ነገራት ኣጉዲሎሞ ኣለዉ። ቀዳምነት ከዓ ነዚ ይህብዎ ኣለዉ ማለት ካልእ ኣደቂሶሞ ኣለዉ ኣብዚ ግዜ እዚ ማለት እዩ። ስለዚ ዋላ ኣብዚ ዓዲ እንድሕር ደኣ ርኢና ኣብ ዝተፈላለዩ ኣብ ክልተ ቦታታት መፅናዕቲ ይካየድ ኣሎ። ኣብ ዩኒቨርሲቲ በርን ሓንቲ ይገብሩ ኣለዉ። እሶም ድሮ እውን ኣብ እንስሳ ፈቲኖሞ ኣብ ሰብ እውን ክፍትንዎ ኣብ ዝቐረባ ግዜ ይዳለዉ ኣለዉ ማለት እዩ። ኣብ ባዝል እውን ከምኡ ኣብ ነብሶም ዝፈተንዎ ሓኻይም እውን ኣለዉ ማለት እዩ። ምዚ ዝበልካዮ ናይ ክሎሮኪን ወይ ከዓ ናይ ማላርያ መድሃኒት ድማ ዝተወደአ ነገር ኣይኮነን። ግን ይሕዊ ይኽእል እዩ ዝብል ሰስፒሽን ግን ኣብ ዝተፈላለዩ ቦታታት ኣሎ። ኣብ ሰኔጋል እውን ኣብ ገለ ቦታታት ይጥቀምሉ ኣለዉ ማለት እዩ። ኦኬ ሚልዮን፣ ኣዚና ኢና ነመስግን። ሕጂ እውን ኣብ መስመር ቴሌፎን ሰብ ኣለና። ሄሎ። ሄሎ ዓንዱ፣ ዮሴፍ ኣማኑኤል ካብ ዙሪክ እንደገና ደዊለልካ። ሕራይ ዮሴፍ። ኦኬ፣ ንዶክተር ሚልዮን ሕቶ ኣላትና ሓንቲ እውን ሕጂ። ሕራይ። ኮሮና ቫይረስ ኦቨር 25 ዲግሪ ሴንቲግሬድ ጉድ ኮንዲሽን ኣይኮነን፣ ሞር ዝርግሐ ንክህልዎ ይበሃል እዩ እሞ ሓቅነቱ ክሳብ ክንደይ እዩ? ስፔሻሊ ኣብ ኣየር und ሰርቬይ። ጽብቕቲ ሕቶ፣ ኣዚና ኢና ነመስግን ዮሴፍ። ሕራይ፣ የቐንየለይ። መርሓባ። እሺ፣ ታንክ። ሰናይ ምሸት። ጽብቕቲ ሕቶ እያ። ጽብቕቲ። ክስታይ እዚ ቫይረስ ምናልባት ከምቲ ዝመስለና ኣዝዩ ዘፍርሐና ቫይረስ ኣብቲ ዓቕሚ ናይ ሙማት ዘሎ ተኽእልኡ ኣዝዩ ብንእሽተይ ነገር እዩ ዝመውት። ብሓንቲ ሳምና ብገለ እዩ ዝመውት። ሕጂ እቲ ብዋዒ ከዓኒ ንእሽተይ ካብታ ኩክ ንገብራ ነገር ማለት እዩ፣ ካብታ ነፍልሓሲ ውስኽ እንተ ደኣ ኣቢልካላ ቀልጢፉ ክመውት ዝኽእል እዩ። ሕጂ ናይዚ ቫይረስ እዚ ፍሉይ ዝገብሮ ማለት እዩ ኣብዚ ግዜ እዚ ኩሎም እቶም ቅድሚኦም ንፈልጦም ቫይረስ ሲዝናሊቲ ኣለዎም፣ ወቕቲ ኣለዎም። ኣብ ግዜ ቁሪ ይመፁ፣ ኣብ ግዜ ሃሩር ዘለዎ ግዜ ከዓ ይጠፍኡ ዓይነት እዮም። እዚ ግን ኣብዛ ዘለናዮ ግዜ ጥራይ፣ ኣብዛ ዘለናዮ ኣብ ግዜ ቁሪ ንብዙሕ ሰብ ኣጥቂዑ ኣሎ። ኣብ ኤውሮጳ ንሪኦ ኣለና፣ ኣብ ሰሜን ኣሜሪካ ንሪኦ ኣለና፣ ኣብ ኩሉ ተዘርጊሑ ኣሎ። ኣብቲ ድሓን ዝኾነ ዋዒ ዘለዎ ቦታ ልዕሊ 25 ወይ ከዓ ካብኡ ዝዛይድ ቦታታት እውን ስቲል ኣሎ። ሕጂ የስግአካ እዩ። ወቕታዊ ድዩ ክትብሎ፣ ወቕታዊ እዩ ክትብሎ ማለት እስካ ሕጂ ስለ ዘይፍለጥ ሓንቲ ወቕቲ ስለ ዘለና ማለት እዩ። ግን ቀጻሊ ናይ ምዃን ዘሎ ተኽእሉ ይረኣየካ እዩ ማለት እዩ። ኣብ ኩሉ ክነብር ስለ ዝኽእል ዋላ ኣብቲ ደዘርት ዘለዎ ኣብቲ ምድረ በዳ ዘለወን ሃገራት እውን ኣብኡ ይረአ ኣሎ ብብዝሒ ማለት እዩ። ስለዚ ጠባያቱ ኣዝዩ ሕይል ዝበለ ዓይነት ቫይረስ እዩ። ኣብ ዝኾነ ዓይነት ቴምፕሬቸር ክጸንሕ ዝኽእል ቫይረስ ዓይነት እዩ ክትብሎ ትኽእል ኢኻ ማለት እዩ። ኣብቲ ዓቐናቱ እውን ዝረብ ነይሩ ማለት እዚ ቫይረስ እዚ ካብቶም ካልኦት ቫይረሳት ብግጅፊ ሲ ይዓቢ እዩ ይብል። ብስነ ፍልጠታዊ ኣገላልጻ እንታይ ማለት እዩ? እወ፣ ሕጂ ማለት እቲ ቫይረስ፣ እቲ ሳይዝ ናይቲ ቫይረስ ማለት እዩ፣ መብዛሕትኡ ግዜ ብማይክሮ እንታይ ሽሙ ኢኻ ትዕቅኖ፣ ምስቶም ካልኦት ኮሮና ቫይረስ ዓሌቱ ማለት እዩ ወይ ሕዋቱ ዓይነት ከዓኒ እሱ ቁርብ ዝይድ ይብል ብሳይዙ ማለት እዩ። ካልእ ሳይንሳዊ መግለጺ ምናልባት ማለት እቲ ሳይዙ ከም ዝበልካዮ ልክዕ እሱ እዩ። ኣብቲ ዘለዎ ጽልዋ ምናልባት ክህሉ ይኽእል እዩ። ኣነ ብዙሕ ኣይተገንዘብክዎን ማለት እዩ። ኦኬ፣ መንእሰይ ሚልዮን፣ ምስ ኣብ ትካላት ጥዕና ትሰርሕ ሰብ ብምዃንካ ሓደ ዝተፈልጠ መጽናዕቲ እውን ክህልወካ ይኽእል እዩ ኢለ ዝግምት። ኣብ ገሊአን ሃገራት እቶም ቁጽሪ ሕሙማት ውሑድ ክንሱ ብዝሒ ሙታት ይዛይድ። ኣብ ገሊአን ሃገራት ከዓ ንኣብነት ከም በዓል ጀርመን እቶም ዝተለኽፉ ወይ ዝተጠቕዑ ብዙሓት እንከለዉ እቶም ዝሞቱ ግን ውሑዳት እዮም። ኣበይ እዩ እቲ ፍልልይ? ኣብ ኣተሓሕዛ ናይ ሕክምናዊ መሳርሒ ድዩ? ኣብቶም ሓካይም በዓል ሰብ ሞያ ድዮም? ኣበይ እዩ እቲ ፍልልይ? እዚኣ ኣገዳሲት ሕቶ እያ፣ ብጣዕሚ ኣገዳሲት እያ። ምክንያቱ ብዙሕ ግዜ ትስማዕ ሕቶ እያ እውን ማለት ስለምንታይ እዩ ሰባት ኣብ ጥልያን ብብዝሒ ዝመውት፣ ኣብ ስዊዘርላንድ ካብቶም ዝሓመሙ 3% ጥራይ ዝኾኑ፣ ኣብ ጥልያን ካብቶም ኩሎም ዝሓመሙ 13% ዝሞቱ? ስለምንታይ እዩ ኣብ ኣሜሪካ 6.7፣ ኣብ ኦሬጎን ዝበሃል ስቴት ንኣብነት ተዳ ወሲድካ 6.7 ካብቶም ሓሚሞም ዘለዉ ዝሞቱ? እንታይ እዩ እዚ ፍልልያት? ስለምንታይ እዩ ዝመጽእ ዘሎ እዚ ፍልልያት ዝብል ኣሎ። ሕጂስ ጥልያንስ ጎረቤትና፣ ምስ ስዊዘርላንድስ ጎረቤት እያ። ስዊዘርላንድ ከባቢ 3% እንድሕር ደኣ ዝሞቱ ኮይኖም ካብቶም ዝሓመሙ ኢልና እንድሕር ደኣ ሓሲብና፣ ወይ ጀርመን ከምኡ እንድዩ ጎረባብቲ ስለ ዘለዋ፣ ኣብ ጥልያን ከ 13% ሓሚሞም። እዚ ሕጂ ኩሉ ነገር እንታይ ዝነግረካ? እቲ ዲሞግራፊ ናይቲ ህዝቢ፣ እቲ ዝርግሐ ናይቲ ህዝቢ፣ እቲ ዕድመ ናይቲ ህዝቢ ማለት እዩ። ኣብ ጥልያን እንድሕር ደኣ ርኢኻዮም ኣዝዩ ብዙሕ ህዝቢ ዕድሚኡ ካብ 65 ንላዕሊ እዩ። ብዙሓት ኣረጋውያን እዮም ዘለውዎም። ሓደ እዚ ክንፈልጦ ዘለና ማለት እዩ። እቲ ሕማም ከዓ ንኣረጋውያን ኣዝዩ ስለ ዝጥቅዕ ቀልጢፉ ናብ ዘይተደልየ ነገራት ከብፅሖም ስለ ዝኽእል ወይ ክሳብ ሞት እውን ክሳብ ከብፅሖም ስለ ዝኽእል ኣብ ጥልያን ንሪኦ ማለት እዩ። ሓደ። ካልእ እቲ ክፍለጥ ዘለዎ ድማ እቲ ኣገባብ ምርመራ ናይቲ ቫይረስ እዩ ማለት እዩ። ኣብ ገሊኡ ሕጂ ኣብ ገሊኡ ሃገራት ንኣብነት ኣብ ሳውዝ ኮርያ እንድሕር ደኣ ኬድካ ዝኾነ ምልክት ዘርኣየ ሰብ፣ ንእሽተይ ምልክት ዘርኣየ፣ ናብኣ ትመስል ምልክት ዘርኣየ፣ ናብ ኮሮና ኮቪድ-19 ዝመስል ምልክት ዘርኣየ ሰብ ቀልጢፍካ ምርመራ ትገብረሉ ኣለካ። ቴስቲን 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 ዝበሃል ኣብ ደቡብ ኮርያ ገለ ትሪኦ ነገር ማለት እዩ። ኣብዚ ከዓኒ ክሳብ ሓሚምካ ገለ ክሳብ ትውፃዕ ስቕ ኢሎም ዝፅበዩኻ ነይሮም ማለት እዩ፣ ክሳብ ገለ ዝተወሰነ ግዜ ማለት እዩ። ኣብ ካልእ ሃገራት ድማኒ ብግምት ዝኸይድካ ኣሎ። ተረዲኻኒ? ሕጂ እቲ ፖዘቲቭ ዝበሃሉ እየ ዝብለካ። ካብቶም ፖዘቲቭ ወሲድካ ኸ ክንደይ ሞይቶም እንድሕር ደኣ ትሓስብ ኣለኻ ኮንካስ ኣብቲ ቴስቲንግ ከዓ ይምርኮስ ኣሎ ማለት እዩ። ካልእ ከዓኒ እቲ ቁጠባዊ እቲ ሲስተም ናይተን ሃገራት ናይ ጥዕና ማለት እዩ። ሕጂ ኣብ ጥልያን ሲ ንኣብነት እንድሕር ደኣ ወሲድካ እቲ ናይ ጥዕና ሲስተሞም ኣዝዩ ኣዝዩ ድኽም ዝበለ እዩ ምስተን ናይ ካልእ ናይ ምዕራባውያን ሃገራት እንድሕር ደኣ ኣነጻጺርካዮ ማለት እዩ። ንኣብነት ቀልጢፎም ኣብታ ቀዳመይቲ ፌዝ ሓሚሞም ዝመፁ ሰባት፣ ኮቪድ-19 ሓሚሞም ዝመፁ ሰባት ቀልጢፎም እዮም ነተን ዓራት ሕዝሕዝ ኣቢሎመን ምልእ ኢላ ማለት እዩ። ገሊኡ ሽዑ እቶም ዝዓበዩ ዓበይቲ ብዕድመ ዕብይ ዝበሉ ሕብረተሰብ ድማ ቦታ እውን ስኢኖም ንባዕሎም ማለት እዩ። ስለዚ መፂኻ ኣብ ሆስፒታል ሞት፣ ኣብ ገዛኻ እውን ሞት ኮይኑ ማለት እዩ። እቲ ቁፅሪ ሕጂ ኣዝዩ ዛይዱ ማለት እዩ። ሕጂ እዚታት ፍልልያት ክትግንዘቦ ዘለካ ማለት እዩ። እቲ ፍልልያት ዝመፅእ ዘሎ ከዓ በዝን በዚ ምኽንያት፣ በዘን ሰለስተ ምኽንያታት እዩ ማለት እዩ። እዎ፣ ከም ነጥቢ እውን እዛ ናይ ቬንቲሌሽን ትብል ሕቶ ትመፅእ ነይራ። እቲ መሳርሒ እኹል ዘይምዃኑ እውን ዝበሃል ኣሎ። ንኣብነት ኣብ ዓዲ ጣልያን እውን ሓደ ከም ኣብነት ዘምፅኦ ሓደ ዓቢ ሰብኣይ ኣብ ጎኑ ንዝነበረ መንእሰይ ቨንቲሌሽን ንዓኻ ግባእ፣ ኣነ ዕድመይ ብዙሕ ዝበለ ነይሩ እሞ እሱ ኣሎ ድዩ ከም ብርግጽ ዋላ ኣብ ሜድያ ወፂኦም ገለ ሓኻይም እውን ዝተዛረቡ ነገር ነይሮም። ነቲ ንብረታት ዝወሃበካ ኣገልግሎት ማሽናት ማለት እዩ። ሓሚምካ እንድሕር ደኣ ኮቪድ 19 ሓሚምካ እንድሕር ደኣ ከይድካዮም ኣብቲ ሆስፒታል ዝርእይዎ ነገራት ኣሎ። መን እዩ ኣረጊት ወይ መን እዩ ዕድመ ዝደፍአ፣ መን እዩ ኸ መንእሰይ። ስለዚ እዚ መንእሰይ ኣብዚኣ ስለ ዘሎ ነዚ ዕድመ ዝደፍአ እዚ መንእሰይ ናይ ምንባር ተኽእሎ ልዕል ስለ ዝብል ነዚ ክንህቦ ኣለና ወይ ገለ እንዳበለ ብርኡይ ከምዚ ዝተገበረ ነገር ነይሩ እዩ ማለት እዩ። ቨንቲሌሽን ይኹን ዋላ እዚ ኣብ ኣፍካ ኣትዩ ንምስትንፋስ ዝሕግዘካ ማሽናት ዋላ ከይተረፈ ማለት እዩ። ኣብ ጥልያን ተራእዩ ነይሩ እዩ እዚ ጉዳይ እዚ ማለት እዩ። ኣዚና ኢና ነመስግን መንእሰይ ሚልዮን። ጽቡቕ ሓበሬታ እዩ። ሕጂ ዳርጋ እቲ ዘሰክፈና ዝነበረ ሕቶታት ናይዚ ሕብረተሰብ ኣብዚ ዘሎ መሊስናዮ ክንከውን ተስፋ ገብር። ተወሳኺ እንተልዩ ክቡራት ተዓዘብትና ሕጂ እውን ፃውዒትኩም ክንጽበ ኢና። ብቁጽሪ ቴሌፎን ነፃ መስመር እዩ፣ 032 313 30 30 ክትድውሉ ቀጥታ ሕቶታት ክተቕርቡ ትኽእሉ ኢኹም። መንእሰይ ሚልዮን፣ ምዚ ናይ መሳርሒ እቲ መመርመሪ ክሳብ ክንደይ ክብሩ ኣለዎ? ንኣብነት ኣብ ምምዕባል ዘለዋ ሃገራት፣ ኣብ ኣፍሪቃ ዝርከባ ሃገራት ነዚ ናይ ምምርማር ብቕዓት ብኸመይ ክሰግሮ ይኽእላ? ሕጂ እቲ ክልተ ዓይነት መመርመሪ እዩ ዘሎ ክንፈልጦ ዘለና ማለት እዩ። እቲ ሓደ ብPCR ዝበሃል ኮይኑ ኣዝዩ ክብር ዝበለ ማለት እዩ። እቲ ሓደ ድማ ካብ ደም ወሲድካ እቶም ዘለዉ ጸረ ነፍሳት ኣብ ኣካላትካ ብምርኣይ ከዓ ማለት እዩ። ሕጂ እቲ ዝከታተልዎ እዚ ከምዚ ዓይነት ዝጥቀማ ዝተፈላለያ ሃገራት ዝተፈላለየ ኣገባባት ኣለወን ማለት እዩ። ሕጂ እቲ PCR ዝበሃል ኣዝዩ ክቡር እዩ። ክሰርሕ እንተ ደኣ ኮይኑ ከዓ ብማዕበል እዩ ዝሰርሕ። ሕጂ ንኣብነት ኣብ ሓንቲ ግዜ 2000 ዝኣክል ሰብ ወይ ከዓ ኣብ ሓደ ግዜ 100 ዝኣክል ሰብ ገለ ብሓንሳብ ቴስት ክትገብር ክትክእል ኣለካ። ንሓደ ሰብ ኢልካ ኣብታ ማሽን እቲኻ ክትከስር ትኽእል ኢኻ ማለት እዩ። ብጃምላ እዩ ዝግበር ማለት እዩ። እቲ ዋጋ ኣዝዩ ክቡር እዩ። ናይ PCR ብሓፈሻ ዝኾነ ዓይነት ናይ PCR መርመራ ክትገብር እንተ ደኣ ኮንካ ክሳብ 400 ፍራንክ ኣብዚ በዚ ናይዚ ዓዲ እንድሕር ደኣ ሪኢኻ ክበፅሕ እውን ይኽእል እዩ። ንሓደ ሰብ? ንሓደ ሰብ ማለት እዩ። ኣዝዩ ክቡር እዩ። ግን ምስዚ ዘሎ ኩነታት ተራእዩ ግን እቲ ናይ ዘሎ ኢንሹራንሳት ብኸፊል ስለ ዝኸፍልዎ ወይ እውን ሙሉእ ሙሉእ ስለ ዝኸፍልዎ ብዙሕ ኣዛራቢ ኣካታዒ ጉዳይ ኣይከውን እዩ ማለት እዩ። ብዋጋ መልክዕ ተሪኢኻዮ። እቲ ካልኣይ ግን እቲ ካብ ደም ወሲድካ ዝምርመር ነገራት IgG ወይ ከዓ IgM ዝበሃሉ ኣንቲቦዲ ኣብ ኣካላትካ ማለት እዩ ብምምርማር ዝግበር ከዓ ኣሎ። እዚ ግን ብዙሕ ርጡብ ዝኾነ መልሲ ኣይሂበካን እዩ ማለት እዩ። ሓሚምካ ነርካ ዶ ኣይሓመምካን እዩ ዝነግረካ መብዛሕትኡ ግዜ ማለት እዩ። እንድሕር ደኣ ፖዘቲቭ መፂኻ ከዓ ናይቲ ሕማም ምልክት ተደኣ ኣለካ ኣቢልካ ኣቢልካ PCR ምግባርካ ኣይተርፈካን እዩ ማለት እዩ። እቲ ቀዳማይ ምርመራ ምግባርካ ኣይተርፈካን እዩ። እዛ ኣብዚ ቅድሚ እዚ ጉዕዞታት ምቁራፁ፣ እዚ ናይ ኣየር ጉዕዞ ቅድሚ ምቁራፁ ንሪኦ ዝነበርና ሓንቲ መሳርሒ ትሕዝ ኣቢሎም ኣብ ኤርፖርት ይርእይዋ። እንታይ እያ እቲኣ መዐቀኒት እቲኣ? እንታይ ከ ከተነፅረልካ ትኽእል? ሕጂ መብዛሕትኡ ግዜ ጌሽካ ክትመላለስ እንከለኻ ክሳብ ሕጂ ኣብ ኤርፖርት ዝጥቀሙሉ ማለት እዩ። ሓንቲ ማሽን ኣላ። ማሽን ኣላ ክትሓልፍ እንከለኻ ናይ ኣካላትካ ሙቐት እያ ትዕቀን። ሕጂ ከምዚኣ ኣርባዕተ ኣንጎሎ እያ ትመስል፣ ሰብ ብምሉእ ይሓልፍ እዩ። ብኣ ክትሓልፍ ከለኻ ሕጂ ስእልታት ኣሎ ካባኻ ዝውሰድ ማለት ናይ ሙቐት ስእልታት ናይ ኣካላትካ እያ ትወስድ። ሕጂ ከባቢ 37፣ 37.5 ልዕሊኡ እንዳኾነ እንድሕር ደኣ መፂኡ ምልክት ይህብ እዩ ኣብቲ ኮምፒውተር። ስለዚ ረስኒ ስለ ዘለካ ንመፍለይ እዮም ዝጥቀሙላ ማለት እዩ። እምበር ኣለካ ማለት ዘይኮነስ ረስኒ ስለ ዘለካ ክህልዎ ይኽእል እዩ ተባሂሉ ተወሳኺ ምርመራታትን ተወሳኺ ከምዚ ናይ ምውሻብን ገለ ይግበረልካ ማለት እዩ ኣብቲ ኤርፖርት ኣብ ዘለኻሉ ግዜ። ካልእ ምስኡ ተታሒዙ ዝመፅእ መሳርሒ ድማ ኣብ ግንባርካ ዝገብሩልካ ኣብዚ ዘይማዕበላ ሃገራት ዝጥቀሙለን ማለት እዩ። እሳ እውን ረስኒ እያ ትዕቅን። ምናልባት ምስኡ ዝተሓዝ ገለ ቅሬታታት ክህሉ ይኽእል እዩ። ናይተን ማሽናት እውን ክህሉ ይኽእል እዩ። ምናልባት ዶ ከምዚ ናይ መድሃኒት ናይ ረስኒ እንድሕር ደኣ ወሲድካ ከይድካ ንኣብነት ሲ ረስኒ የብልካ። ሕጂ እሱ ነቲኣ ክፀልዋ ይኽእል ዶ ነታ ማሽን ዝበሃል ነገራት ኣሎ። መብዛሕትኡ ግዜ ክፀልዎ ከም ዝኽእል ፍሉጥ እዩ። ምክንያቱ ረስኒ እንተዘይብልካ ረስኒ የብልካ፣ ዘይብልካ ከዓ ትዕቅነካ ኣይትኽእልን እያ ማለት እዩ። ሕጂታት ሕጂ ገለ ጌጋታት ከምፅእ ከም ዝኽእል እዩ ዝነግረካ ኣብቲ ኤርፖርት። እወ፣ ንሱ ጥራይ ዘይኮነ ከምቲ ኣቐዲምካ ዝገለፅካዮ እውን እንተ ደኣ ኣብ ኣካላትካ ተሓቂፉ ክፀንሕ ዝኽእል ኮይኑ እውን እታ ማሽን ሓንቲ ክትገብር ኣይትኽእልን። ብርግፅ፣ እወ። ብርግፅ። ሕጂ እታ ረስኒ ምናልባት ከም ሓደ ምልክት ኮይና ንመፍለይ እንድሕር ደኣ ረስኒ ኣለዎ ሓደ ሰብ መብዛሕትኦም እቶም ሓሚሞም ዘለዉ ወይ ከዓ እቶም ዝሓሙ ወይ ከዓ ቁሩብ ውፅዕ ዝበሉ ሰባት ረስኒ ኣለዎም። ሕጂ ንዖም ፈልያ ንምውፃእ እዩ እምበር ንዓ ብኣሲ ብዙሕ ኮሮና ቫይረስ ዘለዎ ሰብ ክሓልፍ ከም ዝኽእል ምፍላጡ ኣገዳሲ እዩ ማለት እዩ። ምክንያቱ ምልክታት ዘይብሉ ጥዑይ ኮይኑ ዝሓልፍ ሰብ እውን ብዙሕ እዩ። ካልእ ቀንዲ ኣካታዒ ዘሎ ኣብ ቁፅሪ ሕሙማት ናይ ምግላፅ ዝወሃብ ሓበሬታ በብሃገሩ ዝተፈላለየ መጽናዕቲ ስለ ዝግበር እምበር፣ እቲ ዝሓምም፣ እዚ ቁጽሪ ንሕና ንሰምዖ ኣይኮነን፣ ልዕሊኡ ይኸይድ እዩ። ካብ ናይ ቻይና ጀሚርካ፣ ናይ ቻይና ግን ንባዕሉ እውን ካልእ መልእኽቲ ኣለዎ፣ ተሰቲሩ ነይሩ ዝብል ኣሎ። ስለዚ፣ ብዛዕባ እዚ እንታይ ሓበሬታ ምሃብካና? እዚ ርጉጽ ዝኾነ ነገር እዩ ማለት እዩ። ኣብ ነፍሲ ወከፍ ሕማም ዝረአ ነገር እዩ። ገሊኡ ሰብ ሆስፒታል ተደኣ ደይ በጺሑ ኣብ ገዛ ከሎ እንተ ደኣ ሞይቱ፣ ጠንቂ ሞቱ ኣይትፈልጥን ኢኻ። ስለዚ ሬጅስተር ኣይከውን እዩ ማለት እዩ። ሓፈሻዊ ግን ብናይ ኮሮና እንድሕር ደኣ ርኢኻዮ ግን ዝተጋነነ ይኸውን ማለት እዩ እዚ ነገር እዚ። ምኽንያቱ እቲ ሕማም፣ ኔቸር ናይቲ ሕማም፣ ጠባይ ናይቲ ሕማም፣ ዝበዝሐ ክፍሊ ሕብረተሰብ ሓሚሙ እንከሎ፣ ዋላ ምልክት ዘየርኢ ኣሎ፣ ወይ ከዓ ከለዎ እቲ ኮሮና ቫይረስ ኣብ ነብሱ ከሎ ምልክት ከይረኣየ ስቕ ኢሉ ይሓልፍ እዩ፣ ዝበዝሐ ማለት እዩ። ሕጂ፣ ከምዚ ዓይነት እንተ ደኣ ኮይኑ፣ ክትፈልጦ ኣይትኽእልን ኢኻ። ካልኣይ እቲ ቴስት ማለት እዩ። እቲ ቴስት ትገብሮ ከዓኒ፣ ከምቲ ኣቐዲመ ዝነገርኩዎ ፍልልይ ኣለዎ። ካብ ሃገር ናብ ሃገር ፍልልይ ኣለዎ። ንመን ኢኻ ቴስት ትገብር? ሕጂ ኣብ ስዊዘርላንድ እንድሕር ደኣ ርኢና፣ ኣብቲ ቀዳማይ ፌዝ ዝነበሩ፣ ኣብቲ ቀዳማይ ግዜ ምልክት ዋላ እንከለካ ገዛኻ ጽናሕ ኢኻ ትበሃል እምበር፣ ነዛ ቴስት ክገብሩልካ ብዙሕ ግዜ በሊዖም እዮም፣ ምሽ? ሓደ ኣገባብ እዩ፣ ሓደ ስትራቴጂ ናቶም እዩ። ኣብዚ ግዜ እዚ ግን ዝሓመሙ ሰባት ዝሓወዩ ገለ ኣለዉ፣ ኣይትፈልጦምን ኢኻ። ሕጂ እዚኦም ተሓቢኡ እዩ ሓሊፉ ማለት እዩ። ገሊኡ ከምዚ ናይ ደቡብ ኮርያ ዝበልናዮ ንእሽተይ ምልክት ተደኣ ርኢኻ ምርመራ ይገብሩልካ፣ ምርመራ ይገብሩልካ፣ እቲ ቁጽሪ ቀልጢፉ ይዓቢ ማለት እዩ። ምኽንያቱ ስለ ዝመርመሩኻ ኢኻ ዝፍለጥ ዘሎ ማለት እዩ። ሕጂ ኣብቲ ስትራተጂታት ትጥቀመሉ፣ ኣብቲ ኣገባባት ትጥቀመሉ ፍልልይ ስለ ዘለዎ እዩ እቲ ቁጽርታት ክቀያየር ዝኽእል ማለት እዩ። ስለዚ ካብዚ ተበጊስካ ዋላ ኣብቲ ናይ ቁጽሪ ሙታት እውን፣ ብልክዕ ብኮሮና ሞይቱ ትብሎ፣ እቲ ዝወሃበና ዘሎ ቁጽሪ እቲ ብመመርመሪ መሳርሒ ዝተረጋገጸ ድዩ ወይስ ብይኸውን እውን ክህልዎ ይኽእል? እወ፣ ሕጂ ኣብ ዘይማዕበላ ሃገራት መብዛሕትኡ ብይኸውን ዝኸይድ ነገራት ኣሎ እንድዩ። ብይኸውን እዚ ሲ፣ መብዛሕትኡ ግዜ ኣብ ዝምዕቡል ሃገራት እንድሕር ደኣ ርኢኻያ ግን ሓደ ሰብ ሓሚሙ ሆስፒታል ምስ ኣተወ ኮሮና ቫይረስ እንድሕር ደኣ ኣለዎ ኮይኑ፣ እቲ ኮሮና ቫይረስ ነቲ ሰብ ማለት እዩ ኣብቲ መጨረሻ ኣማውቱ እዩ ዝረአ። እንድሕር ደኣ ናይ ጸገማት ናይ ረስፓራቶሪ ወይ ናይ ምስትንፋስ ጸገማት ተደኣ ገይሩ፣ ኣሃ፣ እዚ ብኮሮና ቫይረስ እዩ ሞይቱ ዝኸውን። ንኣብነት እንድሕር ደኣ ኮሮና ቫይረስ ከለካ እንድሕር ደኣ ማኪና ሃሪማትካ ሞየትካ ግን ብኮሮና ቫይረስ ሞይቱ ኣይበሃልን እዩ። ሕጂ ኣብቲ መጨረሻ ዲሳይድ ዝገብር ዝውስን ኣብቲ ናይቲ ሓኪም እዩ ዝውሰን ማለት እዩ። እንታይ እዩ እታ ጠንቂ ሞት እዩ ሲ ካብዚ ኮቪድ 19 ድያ ነይራ ዋላ ካልእ ሕዱር ሕማም ስለ ዝነበሮ እዩ ዝመውት ዘሎ? ኣብኡ ውሳነ ኣብቲ ናይ ሓኪም እዩ ዝወድቕ ማለት እዩ። እቲ ውሳነ ከዓ ንመንግስቲ ይኸይድ ማለት እዩ። ሕራይ፣ ቴሌፎን ኣለና ክቡራት ተዓዘብትና። ሄሎ። ሄሎ፣ ሄሎ፣ የሕዋት፣ ሰላም። መርሓባ፣ መን ክብል? ሳባ ይበሃል። ሳባ ካበይ? ካብ ካንቶን ዙሪክ። መርሓባ ሳባ። መጀመርታ ነቲ ጋሻና እንኳዕ ደሓን መጸ። ብጣዕሚ ጽቡቕ መልእኽቲ ትህቡና ኣለኹም፣ ኣገዳሲ። ኣነ ግን ሓንቲ ሕቶ ነይራትኒ። እወ፣ ንሰምዓኪ ኣለና ሳባ። ንሳ ድማ፣ ሕጂ ኩሉ ክኽፈት እዩ ትምህርትታት ኢሎም ኣለዉ ናይ ዕለት 11። ስራሓት እውን፣ ሬስቶራንትታት ክኽፈት እዩ። ስለዚ፣ ባቡራት እውን፣ ከም ጉዕዞ፣ ክጅመር እዩ፣ ኩሉ ሰብ ብባቡራት ክጓዓዝ እዩ ማለት እዩ። ስለዚ፣ ነዚ ሕማም እዚ እንደገና ናይ ምምላስ ወይ ናይ ምብዛሕ ተኽእሎ ክህልዎ ክእል ዶ? ብኸመይ እቲ ሰብ ክከላኸሎ? ማዕረ ክንደይ ውሕስነት ኣለዎ? ጽብቕቲ ሕቶ እያ ሳባ። ኣነ እኳ ኢንፋክት ንመወዳእታ መዛዘሚት ክትኮነና ዓቂበያ ነይረ። ኣብ ሰዓታ ሓቲትኪ ኣለኺ። ሕጂ እውን መወዳእታ መዛዘሚት ክትኮነና ኣብኡ እንከሎ፣ ከም ለበዋ እውን፣ ክንገብሮ ዝግብኣና ኣገባባትን ክንክተሎ ዝግብኣና ኣገባባትን ጥንቃቐን ክሕብረና ኣብ መወዳእታ ክንሓዝኣ ኢና። ተኸታተሊ፣ ኣዚና ኢና ነመስግን ሳባ ካብ ዙሪክ። የቐንየለይ። እወ፣ ኦኬ፣ ምናልባት እዛ ሕቶ፣ ኣብ 11 በብደረጅኡ፣ እቲ ኣብ ንቡር ህይወት ናይ ምምላስ መስርሕ እንድዩ፣ ተኣዊጁ ዘሎ። ዝመጽእ ዘሎ ዕለት 11 ሰኑይ፣ ኣብያተ ትምህርቲ ክጅምር እዩ። ባቡራት እውን ኣብ ንቡር ናይ ጉዕዞ እዚ ሰሌደን ክምለሳ እየን። ኣብ መወዳእታ ከም መዛዘሚትን ከም ለበዋን ክተመሓላልፋልና ንዓ ዓቂበ ኣለኹ። ቅድሚኡ ኣብዚ ሕቶታት ክንምለስ። እሺ። ቅድሚ እዛ ሕቶ እዚኣ፣ ሓፈሻዊ ሕቶታት እንዲ ኣቕሪበልካ፣ ብገለ መሊቋ ዝመጽኣትኒ ሓበሬታ ከኣ ኣላ። እሺ። ኣብቲ ትሰርሓሉ ንስኻ እውን እዚ ሕማም እዚ ንኣባላትኩም ተንኪፉ ነይሩ፣ ንዓኻ እውን ለኪሙካ ነይሩ ይበሃል እዩ እሞ፣ ያ። ከመይ እያ እስከ ነዚኣ ክትገልጸልና? እወ፣ ክስታይ እዩ። እዚ ሕማም እዚ ማለት ኣብ ሆስፒታላት እንድሕር ደኣ ትሰርሕ ኮንካ፣ እቲ ናይ ምሕማም ዘሎ ተኽእሎ፣ ኣዝዩ ዕብይ ዝበለ እዩ። ማለት፣ ከምቲ ኣብ ደገ ዘሎ ኣይኮነን። እቲ ሪስክታት ሲ ዕብይ ዝበለ እዩ። ምክንያቱ ሕሙም ትረክብ፣ እቲ ሕሙም ዝተንከፎ ነገራት ከይተረድአካ ትትንክፍ፣ ዋላ ክሳብ፣ ምሻለ ክሳብ ጨጉርኻ ዋላ ተሸፊንካ ኢልካ እንተሓሰብካ፣ ኣብ መንጎ መንጎ ክሞልቀካ ክእል እዩ ነገራት ማለት እዩ፣ ክተላኸፍ ትኽእል ኢኻ። ስለዚ ኣብቲ ንሕና ንሰርሐሉ ቦታ፣ ዋላ ምሻሎ፣ ኩሉ ነገራት ምሻሎ ዝተዳለወ፣ ኩሉ ነገራት ፕሮቴክቲቭ ዝኾነ ኢንቫይሮንመንት ዋላ ይሃሉ ኣብቲ ከባቢ ናይ ምሕማም ተኽእሎ ኸ ኣሎ ማለት እዩ። ሕጂ ኣነ ንባዕለይ ማለት እዩ፣ ገለ መሳርሕተይ ኣለዉ ኣብቲ ሆስፒታላት ዝሓመሙ ነይሮም ማለት እዩ። ሕጂ፣ ሓሚሞም ምልክታት ኣይነበሮምን፣ ግን ኣብቲ መጀመርታ፣ ቁሩብ ከምዚ ረስኒ ገለ ገለ ገይሩሎም፣ ግን ከዓ ስቕ ኢልካ ትሰርሕ ማለት እዩ። ከምኡ ዓይነት ዝነበሮም ሰባት ነይሮም። ካብኡ ተበጊስና ድማ ዋ ንሕና እውን ምርመራ ክንገብር እምበር ምስኦም እንዳወዓልካ ሰዓታት ፍርቂ መዓልቲ ብሓንሳብ ኮፍ ኢልካ እንዳወዓልካ ደኣ እሞ እዚ ንዓና እውን ኣይገድፈናን እዩ ገለ ኢልና ከዓ ንሕና ከዓ ምርመራ ጌርና ማለት እዩ። ሕጂ ኣነ ንእሽተይ ረስኒ ገለ ገይሩለይ ነይሩ፣ ሰዓል ከዓ ቁሩብ ገይሩለይ ነይሩ። ደሓር ሽዑ እቲ ምርመራ ጌርና ማለት እዩ። ኣብ ብዙሓት ሰባት ከዓ ቁሩብ ጸኒሑ ማለት እዩ። ሕጂ እቲ መልእኽቲ ምናልባት ምስዚ ዝተሓሓዝ ሲ፣ ዳርጋ ንብዙሕ ሰብ የጥቅዕ፣ ዋላ ምልክታት ዘይብልካ ከምዚ ናተይ ንእሽተይ ዋላ ረስኒ ጥራይ ይሃሉካ፣ ኣብ ብዙሕ ሰባት ከም ዝረአ ንምንጋር እዩ ማለት እዩ። ኣብ ብዙሕ ሰብ ይረአ እዩ፣ ከይፈለጦ ዝሓልፍ ብዙሕ እዩ። ያ እቲ ሕማም ከዓ ፍኹስ ዝበለ ዝገብሮ ከዓ በዚ መልክዕ ክትሪኦ ከለኻ ጥራይ እዩ ማለት እዩ። ከመይ ምሳኻ ክንደይ ጸኒሑ? ንኣብነት ናይ ቀረባ ተመክሮ ስለ ሕጂ እወ፣ ምናልባት ኣብ ናተይ ሕጂ፣ ዳርጋ 13 መዓልቲ ገለ እዩ ዝኸውን። ምክንያቱ ከይፈለጥካዮ ዝሓልፍ ግዜ እውን ኣይትቆጸሮ ማለት ኣይትፈልጥን ስለ ዝኾንካ፣ እቲ ምልክት ካብ ዝመጽእ ኢኻ ትፈልጥ ማለት እዩ። እቲ ምልክት ከዓ እቲ ረስኒ እንድሕር ዳ መጽዩ ምርመራ ምስ ገበርና ከዓ እሱ ከዓ፣ ከምኡ ኮይኑ ማለት እዩ። እቲ ናይ ምርመራ ናይ ጎረሮ ዝግበር ነገር ኣብ ኣፍንጫ ዝኣቱ PCR ገለ ኣሎ፣ እሱ ትገብሮ፣ እሱ ከዓኒ፣ ውፅኢት ይነግረካ ኣብ ውሽጢ 48 ሰዓታት ማለት እዩ። እሱ ከዓ ከምኡ ማለት እዩ፣ እቲ ውፅኢት ፖዚቲቭ ኣብ ብዙሓት ሰባት ከዓ ፖዚቲቭ መፂኡ ማለት እዩ፣ ካብቲ መሳርሕትና ዋላ ኣብቲ ከባቢና ማለት እዩ። ምስዚ ዝተኣሳሲሩ ከምዚ ሕጂ ስኻ ዝበልካዮ ኣብ ከምዚ ዓይነት ቦታ ክትሰርሕ ትግደድ እንተኮይንካ፣ ብብዝሒ ዝሓመሙ ሰባት ኣብ ዘለዎ ክትኣቱን ክትሰርሕን ግድነት እንተኮይንካ፣ እቲ ክትገብሮ ዝግባእካ ጥንቃቐ እንታይ እዩ? ሕጂ መብዛሕትኡ ግዜ ማለት ካብታ ትኣትወላ ኣፍ ደገ ጀሚርካ ከም ሰራሕተኛ እንተ ደኣ ኮንካ ወይ ከም በጻሒ እንተ ኮንካ በበይኑ እንድዩ። ግን ከም ሰራሕተኛ እንተ ደኣ ኮንካ በቃ ዳርጋ ኣብ ነፍሲ ወከፍ 5 ደቂቕ ኢኻ ትሃሲ ማለት እዩ። ኩሉ ግዜ ትገብር ኢኻ፣ ትሕጸብ ኢኻ፣ ማስክ ትገብር ኢኻ፣ ዳርጋ ኦክያለ ዘለዎ ትገብር ኢኻ፣ መስተንፈሲ የብላን ዳርጋ ኢኻ ክትብል ትኽእል። ምክንያቱ ብምሉእ ትሽፈን ኢኻ ማለት እዩ። ከም ዝበልኩኻ ግን ገለ ሞመንትስ ኣለዉ ክመልቀካ ዝኽእል ማለት እዩ፣ ወይ ከዓ ካብ መሳርሕትኻ ክመፀካ ኦኬ፣ ቅድሚ እታ ናይ መወዳእታ ምኻድና ሓንቲ ኣላትኒ። እዚ ናይ ዝሞተ በዚ ቫይረስ እዚ ተለኺፉ ዝሞተ ኣብ ቀብሪ ዝግበር ጥንቃቄታት ኣዝዩ በቃ ዝተጋነነ ኮይኑ ይስማዓካ ሓደ ግዜ። ዋንስ ሓንሳብ እቲ ሰብ ትንፋስ የብሉን ምስ ተሸፋፈነ ከስግረልካ ይኽእል ድዩ? ከም ሬሳ ኮይኑ ኣብ ምቕባሩ እውን ብዙሕ ስክፍታታት ስለ ዝረአ። ብርግጽ እዚ ኣርእስቲ እዚኣስ ብዙሕ ግዜ እውን ትለዓል እንድያ። መጀመርታ ነገር ሓደ ኮሮና ቫይረስ ወይ ከዓ ብኮቪድ-19 ዘለዎ ሰብ ምስ ሞተ ኣብ ሆስፒታል ንበሎ ወይ ኣብ ገዛ ክልተ ዓይነት ኣገባባት እዩ ዘሎ። ኣብ ሆስፒታል እንድሕር ደኣ ሞይቱ እቶም ሓኻይም ክገብርዎ ዝግብኦም መጀመርታ ነገራት ኣሎ። ኣይትትንክፎን ኢኻ፣ ብዙሕ ነገራት ትሸፋፈን ኢኻ፣ ዓይንኻ ትሽፈን፣ ኩሉ እቲ ዘድሊ ነገራት ከዓ ትገብር ኢኻ። ካልኣይ እቲ ሕሙም ድሕሪ እቲ ቤትሮ ኢኻ ትገብሮ፣ ምስቲ ምዉት ማለት እዩ። ዝኾነ ኮንታክት ክህልወካ የብሉን ማለት እዩ። ሕጂ ኣብዚ ጥንቃቐታት ይግበር እዩ፣ ብዙሕ ጥንቃቐታት ትገብር ኢኻ። ድሓር ካብዚ ተበጊስካ ናብቶም ቤተሰብ ምስ ክትቦም ምስ ትደሊ ግን ኣብዚ ጥንቃቐ ክትገብር ክትክእል ኣለካ። እንታይ እዩ ብሓፈሻ እዚ ሬሳ ንሰብ ሕማም የመሓላልፍ ዶ ኣየመሓላልፍን ዝብል ኣብቲ እቲ ሬሳ ካብ ኣፉ ዝወፅእ ካብ ኣፍንጭኡ ዝወፅእ ኣብ ነብሱ እንድሕር ደኣ ተንኪፍዎ እቲ ሰክሬሽን ዝበሃል ወይ ከዓ ካብ ኣፉ ዝወፅእ ፅክታት እንድሕር ደኣ ኣብ ነብሱ ኣሎ ኮይኑ ናይ ምትሕልላፍ ተኽእሎ ኣሎ። እንድሕር ደኣ ሒዝካዮ ክሓልፈካ ይኽእል እዩ ማለት እዩ። ሕጂ ኣብዚ ዓዲ እዚ ዝግበር እቲ ሬሳ ንቤተሰብ ምስ ተዋህበ ካብ ኣርባዕተ ሰባት ንላዕሊ ኣይቀብርዎን እዮም ወይ ሓሙሽተ ሰባት እዮም ተበዝሑ ማለት እዩ። እሶም ከዓኒ በቲ ባህሎም ማለት እዩ ቻው ክብልዎ ስለ ዘለዎም ወይ ጉድባይ ክብልዎ ስለ ዘለዎም ኩሉ ግዜ ዲስታንስ ገይሮም ወይ ከዓ ርሕቀት ገይሮም እዮም ዝቐብርዎ ማለት እዩ። ምናልባት ካብዛ ንብላ ዘለና ጉንበት 11 ጀሚሩ ግን ብብዝሒ ሰብ ክቐብር ከም ዝኽእል ወሲኖም ኣለዉ ማለት እዩ። ሓራይ መንእሰይ ሚልዮን ኣብርሃ ኣዚና ኢና ነመስግን ስለቲ ዘወፈኻዮ ግዜን ስለቲ ዝሃብካዮ መብርህን ብሽም ተዓዘብትና ኣዝየ የመስግን። ሕጂ መወዳእታ በዛ ሳባ ዝሓተተታ ኣነ እውን ቀሪበያ ዝነበርኩ፣ ካብ ዕለት 11 ጀሚሩ ዳርጋ ኣብቲ ንቡር ህይወት ክምለስ፣ በብደረጅኡ መደብ ተታሒዙሉ ኣሎ። ብኸመይ ክንጥንቀቕ ኣለና? እንታይ ለበዋን ምኽርን ማዕዳን ህልወካ ኸውን? ሕጂ እታ ስክፍታ ናይ ብዙሕ ሰብ እንድያ ዘላ። እታ ካልኣይ ግዜ ወይ ካልኣይ ዌቭ ናይዚ ሕማም እዚ ክመጽእ ይኽእል እዩ። ብካልኣይ ደረጃ ከምዚ ክመጸና ይኽእል እዩ። ፌዝ ክህልዎ ይኽእል እዩ። ካልእ ዝብል ከጋጥም ይኽእል እዩ። እዚ ከም ትሑዝ ነገር ጌርና ክንሓስቦ ኣለና። ግን ከም ዘየጋጥም ክትገብሮ ተደኣ ኮንካ ግን እቲ መምርሒታት በቲ ሚኒስትሪ ወፂኡ ዘሎ ክትገብሮ ዝግባኣካ ነገራት ክትገብር ኣለካ። እቲ ኣብ ገዛኻ ምፅናሕ ከም ክትገብሮ ተደኣ ኮንካ ኣብ ገዛኻ ክትፀንሕ ኣለካ። እቲ ሰዓታት ናይ ትራንስፖርት ትጥቀመሉ ድማ ሰዓታት ክሓሊኻ ክትከይድ ኣለካ። ንግሆ ሰዓት 8 ንስራሕ ዝኸይድ እንድሕር ደኣ ፅቕፅቕ ኢላ ትኸይድ ኣላ ሓንቲ ባቡር፣ ንስኻ ክፀንሕ ኢልካ ክትከይድ ከም ዘለካ። እንድሕር ደኣ 2 ሜትሮ ዝኸውን ርሕቀት ክትሕሉ ዘይትኽእል ተኾንካ፣ እንድሕር ደኣ ፅቕጥቅጥ ኮይኑ ከዓኒ ክሳብ ማስክ ክትገብር እውን የገድደካ እዩ ማለት እዩ። ሕጂ ክትገብሮ ዝግባኣካ ነገራት እንድሕር ደኣ ጌርካ፣ እቲ ካልኣይ ግዜ ናይ ምግጣም ዘሎ ተኽእሎ ይፀብብ ማለት እዩ። እስከ ሚልዮን ቴሌፎን ኣለና መስለኒ፣ ነዚኣ ክትቅፅላ ኢኻ። ሄሎ፣ ቴሌፎን ኣለና። ሄሎ። ሄሎ። ሄሎ፣ መርሓባ። ሄሎ፣ ሰምሃር ካብ ዙሪክ። መርሓባ ሰምሃር። ብመጀመርያ ቴንኪዩ ነዚ ብምቕራብካ ዓውዳት፣ ንዶክተር ሚልዮን ከዓ ከመስግኖ ደሊ። የቐንየልና። ኣነ እኳ ሕቶ ኣይሓትትኒ፣ ግን ቴንኪዩ ክብሎ እቲ ዝህቦ ዘሎ ሓበሬታ ብጣዕሚ ጠቃሚ እዩ። እንታይ ክብለኩም ይደሊ ግን ቅሩብ እቲ ዝወሃብ ዘሎ ሓበሬታ ኣቐዲሙ እንተዝነብር ሲ ከመይ ፅቡቕ ነይሩ። ሕጂ እውን ደንግዩ ማለት ኣይኮነን፣ ግን፣ ኣቐድም ኣቢሉ ኣብቲ እዋናዊ ክኸውን ከሎስ ደስ ይብለካ። ከምዚ ሓበሬታ ሰምሃር፣ ኣዚና ኢና ነመስግን። ነቐፌታ ከይንቕበሎ ኢና። ምናልባት ናትና ነቐፌታ ኣይኮነትን ዓብዳት ግን ናትና ሕፅረታት ነይሩ። ሓቅኺ ኖ፣ ኖ፣ ከም ሕጂ እውን ክምብል በለ ከም ዝበሃል እዩ ገይርናዮ። ሓቅኺ ግን ሕጂ እውን ገና ስለ ዘሎ እቲ ክንጥንቀቐሉ ዝግባኣና ክንጥንቀቕ ምእንቲ ሒዝና መፂእና ኣለና። ግን ስለቲ ተገዳስነትካ ኣዚና ኢና ነመስግን ሰምሃር። ወዲኣ መስለኒ። ሕራይ ኣብታ ናይ ለበዋ ኣብኡ እንከለኻ ብኸመይ ክንጥንቀቕ ንኽእል? ብኣ ክንዛዝም። እወ፣ መጀመርታ በዛ ናይ ባቡር ዝበልና እንድሕር ደኣ ሓንቲ ተወሳኺት ነገር ማለት እዩ። እዚ እቲ ርሕቀትካ ክትሕሉ እንተዘይትኽእል ኮንካ፣ ሰዓታትካ ከዓ ክትቅይር እንተዘይትኽእል ኮንካ፣ እንድሕር ደኣ ሰብ ከዓኒ ካብ 2 ሜትሮ ንላዕሊ ወይ ዝቐርበካ እንተ ደኣ ኮይኑ ማስክ ናይ ምግባር ተኽእሎ ኣሎ ማለት እዩ። ክትጥቀም ትኽእል ኢኻ ማስክ። ግዴታ ኣይኮነን ክትጥቀም፣ ግን ትኽእል ኢኻ ማለት እዩ። ነቶም ዓበይቲ ዓበይቲ ዘበሉ ድማኒ፣ ኣብቲ ፃዕቂ ዝንቀሳቐሰሉ ባቡር ግዜ ክንቀሳቐሱ ከም ዘይብሎም፣ ብተኻእለ መጠን ኣብ ገዝኦም ክፀንሑ ከም ዘለዎም ከምቲ ዘለዎ እዩ ዝቕፅል ማለት እዩ። እቲ ኢድካ ምሕፃብ ኣብ ቦትኡ እዩ ኩሉ ግዜ። እቲ ክትስዕል ከለኻ ኢድካ፣ ኣብ ጉቦ ምናት ኢድካ ኢድካ። ኩሉ ኣብ ቦትኡ እዩ ዘሎ ማለት እዩ። ምናልባት ምስዚ ዝመፅእ ዘሎ ለውጥታት ኣብዚ ሃገር እዚ ነፍሲ ወከፍ ንኣብነት ሬስቶራንት እንድሕር ደኣ ኢልካ ሬስቶራንት ክኽፈት እዩ ተደኣ ኢሎም ኻሲ ምስቲ ሬስቶራንት፣ ነቲ ሬስቶራንት ዝኸውን ኩሉ ሓበሬታታት ከዓ ይወሃቦ እዩ። ሕጂ ከመይ እዩ ክፍፀም ዘለዎ ኣገባባቱ ገለ ኩሉ መምርሒታት ይወሃቦ እዩ ማለት እዩ። ነቶም ሰብ ትካላት ድዩ ዋላ ነቶም ሰብ፣ ብዝሒ ሰብ ክመፆም ዝኽእል ኣካላት ማለት እዩ ኣብዚ ግዜ እዚ። ስለዚ ነቲ በብእዋኑ ዝወሃበና መምርሒታት ኣብ ምትግባሩ ንፍከውን ኣለና። ብርግፅ። እቲ ክንጥንቀቐሉ ንኽእል ናይ ምትንኻፋት እውን ኣዝዩ ኣገዳሲ ስለ ዝኾነ፣ ኣዚና ኢና ነመስግን። መንእሰይ ሚልዮን ኣብርሃ፣ ኣብ ካልእ እዋን ብኻልእ ኣገዳሲ ኣርእስቲ መፂእካ ንተዓዘብትና መብርሂ ክትህብ ቅሩብ ክትከውን ተስፋ ገብር። እንደገና ብሽም ተዓዘብትን ብሽም ዲያስፖራ ቲቪን ብሽም ማሕበር ሜድያ ኤርትራውያን ኣብ ስዊስን ኣዝየ ዘመስግነካ። ክቡራት ተዓዘብትና፣ ምሳኹም ዘምሰኹ ኣነ ዓብዱ መሓመድ ዓንዱየ ካብ ማሕበር ሜድያ ኤርትራውያን ኣብ ስዊዘርላንድ። እዚ መደብ እዚ ክውን ንክኸውን ዝተሓባበሩና ወይ ምሳና ተሓባቢሮም ንዝሰርሑ ንምምሕዳር ከተማ ዙሪክ፣ ንቤት ጽሕፈት ኢሚግሬሽን ከተማ ዙሪክን ሳንጋላንን ኣረውን ብሽም ተዓዘብቲ ኣዝየ የመስግኖም። እንደገና ኣብዚ ምሳና ዘምሰዩ ኣባላት ስቱድዮ ዲያስፖራ ቲቪ፣ ኣዝየ የመስግን። ካልእ እዋን ብኻልእ ኣርእስቲ ክሳብ ንራኸብ ሰላም እምነየልኩም። ሰናይ ቅንሕ።